Hi everybody. ሰላም ሰላም፣ ከመይ ከመይ፣ ደሓን ዶ? Hi everybody. Welcome, welcome. Welcome, welcome, welcome. Let me share. ሼር ክገብረ። Let's see. Hi, hi. መን ኣትዩ ኣሎ? መን ኣትዩ ኣሎ? ሰዓት ክንደይ? ካበይ ኣቲኹም ኣለኹም? ሰዓት ክንደይ ኣሎ? Let me know. ትሰምዑኒ እንድሕር ኣለኹም። Let me know if the volume is good. እንድሕር ኣሎ ንገሩኒ። There you go. All right, ሕጂ ሰላም ሰላም፣ ከመይ? Let me share. Oh. All right, I'm gonna share እንዳበልኩም ከለኹም, okay? Welcome, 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 welcome. ሕጂ እያ ላይቭ ኮይና ደላ። Welcome, hello. መን ኣትዩ ኣሎ? Welcome, happy Friday. It's Friday, Friday, Friday. I like Friday. Friday is my easy day. ናብ Saturday, Sunday ዝኸይድ። Hi ገነት, welcome. Welcome. Welcome everybody, welcome and please share. ሰለማዓንቲ ሻድሻይ ክፋል ኢና በፂሕና ዘለና ናይ development milestone ናይ ቆልዕት ማለት እዩ። ምዕባለ ደረጃታት ናይ ቆልዕት። Hello ሄለና፣ ሄለና። Hello, welcome, welcome everybody. Where are you coming from? ካበይ ትኣትዉ ኣለኹም? ሰዓት ክንደይ ኣለዉ? ሰዓት 15 ኣሎ ኣብዚ ኢስት ማለት እዩ። ሻሎም ሻሎም፣ yes. Hello, hello, ሰላም ሰላም። ኣሜን ነቢያት፣ ኣሜን ኣሜን ንኹልና። Hello, hello. God is love. Yes, God is love. Nothing but love. That is what God is. Yes, I love that. ኩሉ ግዜ ክርእየካ ከለኹ መን ኢኻ መን ኢኻ ኣይፈልጥን እየ። But yes, እግዚኣብሔር ፍቕሪ እዩ። ካልእ ኩሉ ዝብል ፍቕሪ እዩ እግዚኣብሔር። I love it. ሽምኩም ኣብዚ ክርኢ ከለኹ ኩሉ ግዜ። Hi ገነት። Welcome everybody and please share. ሼር ግበሩ። That's how you show me you're supporting me. እቲ ዝገብሮ ዘለኹ መንገድታት። Hi ሳባ። Hello ኤፍሬም። You're of Shodan. I bet I know you. Are you in the family? God is love. Are you ኣብቲ ግሩፕ ኣለኹም ወይ ኣብቲ ተኣሽሙ? ብዙሕ እቲ ሽማትኩም ስለ ዘብለኒ ኣብዚ I don't know ንመን እየ ዘብለኒ ኣለኹ። Hi ሳቡ፣ ፈሊጠኪ ኣለኹ ንስኺ መን ምዃንኪ። ነቢያት from Holland. ገነት Virginia, okay. I got you. I see you, sister. Winter, Oakland, California. 7. Oh yeah, ሕጂ ኢኹም ተብሉም ዘለኹም, right? Welcome, welcome everybody. I see Ruta from Swiss. Welcome, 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 welcome everybody. I hope ኩልና ጽቡቕ ኣለና ምስ ደቅና። ገሌና እስካዕ ሕጂ ተወሽብና ኣለና ኣብ ካናዳ ዘለኹም። Yep, ትርሓስ ካብ ካናዳ። Okay, ምሳና ኢኸ። 10, I don't know ኣበይናይ ዓይነት ኣበይናይ ቦታ ካናዳ ከዓ ይፈላለ እዩ። So ገሌኹም ተወሽብኩም ኢኹም ዘለኹም ስጋዕ ሕጂ፣ ገሌና ከዓ ንድሕሪት ንኸይድ ኣለና። So ዓለም ኩላ ተኣሽሚዓ ኮይና ዘላ ማለት እዩ። Welcome, welcome everybody. So ቀልጢፈ ናብቲ ተኣሽሙ ከኣቲ እየ። By the way, ትሰምዑኒ ኣለኹም? Give me thumbs up or something or ሓደ ሓደ ትሰምዑኒ እንድሕር ኣለኹም። ትሰምዑኒ እንድሕር ኣለኹም, let me know. Let's see, let's see. That's not what I want. Let me close this stuff. Welcome, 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 welcome. ሰምዕኒ ኣለኹም። Thank you, thank you everybody. Thank you ዝሓገዝኩምኒ። That's a big help. ዝሕግዙ እዮም ዘለኹም። So ሰምዕኒ ኣለዉ ድዮም የለውን ካብ ዝብል ማለት እየ። That's ብዙሕ ሓገዝ። So alright, ቀልጢፍና ናብቲ ናይ ምዕባለ ደረጃ ክነብል ኢና ማለት እዩ። No, that's not what we want. Alright, I'll just go ahead and share ካብዚ። Oops. Alright, welcome. So ሽመይ፣ ሓደሽቲ እንድሕር ኮይንኩም welcome። እንኳዕ ደሓን መጻኹም። እቶም ናይ ኩሉ ግዜ ትመጹ ከዓ welcome። እንኳዕ ደሓን መጻኹም። ከመይ ቀኒኹም? ሽመይ ኣድሓነት ሞገስ ዘርኣብሩኽ ይበሃል። ካብ ከተማ ኣትላንታ እየ ዝመጸኩም ዘለኹ ማለት እዩ። ሕጂ ዓመት ጌርና ኣለና ኣብ ኣትላንታ፣ ኣብ ሚዞሪ እየ ነይረ ማለት እዩ፣ ማእከል ኣሜሪካ። I'm a licensed professional counselor, nationally certified counselor too, and parent coach እየ ማለት እዩ፣ ኣሰልጣኒት ንወለዲ። ሞር ኣብዚ ተብሉኒ now specifically ምስ ኣብ እቲ ስፐክትረም ዘለዉ ወይ ኣብቲ ናይ ኒውሮሎጂካል ዲስኦርደር ዘለዎም ወለዲ ኣቶም ብዙሕ ይሰርሕ ማለት እዩ። እምበር ኣብ ኩሉ ትሬኒንግ ናተይ ኮሚዩኒቲ ካውንስሊንግ እዩ፣ which ንኩሉ ነገር ኢንክሉድ ይገብር ማለት እዩ። በቲ ናተይ ታሽሙ ሞር ሆሊስቲክ ወይ ሙሉኣዊ ዝኾነ ኩለንተናዊ ዝኾነ ትሬኒንግ እዩ ዘለኒ። So ብናይ ኑትሪሽን ድበሎ፣ ብናይ ትራማ ድበሎ፣ ዋላ ብናይ ምዕባለ ናይ ቆልዑት ድበሎ፣ ብኩሉ ማለት እዩ ትሬኒንግ ዝተፈላለየ ታሽሙ ወሲደ ማለት እዩ። ሞር ኣብዚ ሕጂ ግዜ እዚ ከም ዝበልክዎ ከዓኒ I like working more ምስ ወለዲ ማለት እዩ፣ especially ኦቲዝም ዘለዎም ወይ ናይቲ ናይ ምዕባለ ተኣሽሙ። ስለምንታይ ኣብኡ ስለቲ ህይወተይ ከምኡ ስለ ዝኾነ ናብኡ መፅአ እምበር that was not the plan። ናተይ ፕላን ኣይኮነን፣ ናይ እግዚኣብሄር እዩ እዚ። But you know፣ በቲ እግዚኣብሄር ዝሃበና ተኣሽሙ ንካልኦት እውን ብከምኡ እየ ኣቢለ ማለት እዩ። So welcome everybody. So ናብቲ ናይ ደረጃ ምዕባለ ክነብል ኢና ማለት እዩ። Can you see? Is it? Shows me. Oh, okay, okay. I can see. I blocked needle. I'm gonna stop sharing. Hold on. I'm gonna stop sharing. Thank you, honey. Hold on. Hold on. I'm gonna stop sharing because I'm on bililla. Stop. Stop sharing. You see, technology ኣብ መንጎ ተኣሽሙ ኮይኑ ኣሎ። So let me move ኩሉ ነገር ዘለኒ መኻዓፅወ እየ። Then it would be easier. Yeah, but share ክገብር ተኣሽሙ። You see, technology, sometimes you have to. So let me ክዓፅወ እቲ ኩሉ ብዚታት ዘለኒ ሞኒ ምእንቲ sometimes too much ተኣሽሙ እንድሕር ኣለኒ፣ እንድሕር ተኸፊቱ ኣሎ ብዙሕ ዊንዶውስ ከምኡ ይገብር እዩ። So ክዓፅወ ፅንሑ ኣብ ብዙሕ፣ I'm working on so many things. So ክዓፅወ ፅንሑ። Thank you, honey, for telling me. Okay. I think it will be better now. Hold on. ከመይ ኣለኹም? Anyway, I hope ካብቲ፣ oh, by the way, ናዚ እንዳገበርክዎ ከለኹ let me know ደቅኹም እንድሕር ኣለውኹም፣ ደቂ ክንደይ ዓመት እዮም? ሎማዓንቲ ናይ 18 month ኢና ክንዛረብ ማለት እዩ፣ ናይ 18 ወርሒ። ስለዚ ደቅኹም ክንደይ ኣቢሎም ኣለኹ ንገሩኒ። ክንደይ በፂሖም ኣለዉ? 1 ዓመት ድዮም? 12 ወርሒ ሕጂ ላስት ዊክ ዝገበርናዮ፣ እንድሕር ተኣሽሙ ዘይረኣኹሞ ናብኡ ኺዱ። ናይ 9 ወርሒ ተዛሪብና፣ 4 ወርሒ ተኣሽሙ፣ 2 ወርሒ ገለ እናበልና መፂና ማለት እዩ። ሻድሻይ ክፋል ኢና በፂሕና ዘለና። So I want to know ደቅኹም ክንደይ ኣለውኹም? ሓደ ዝገበሩ ኣለውኹም ድዮም ትሕቲኡ ወይ ክልተ ሰለስተ? ናትና ሕጂ ከምቲ ዝበልኮ ጋል 6 ዓመትን ፈረቓን ጋል 4 ዓመትን ፈረቓን ኣለዋና ማለት እዩ። Grace and Faith። እቲኣ ዓባይ Grace is the one autism ዘለዋ ማለት እዩ። ተመስገን ኣምላኽ ኣብዚ ሕጂ በፂሓቶ ዘላ። You would not know autism ኣለዋ ድዩ የብላን። You would not know። እግዚኣብሔር ይመስገን። So ደቅኹም ከ ኣበይ ኣቢሎም ኣለዉ? Where are they? ኣበይ፣ ክንደይ ዕድሚኦም? Okay, let's see. There you go. ሕጂ መፅእ ኣላ። All right, let's see ሕጂ። Let me know ሕጂ እንድሕር ቢሉ ኣሎ እስከ። It should be okay now. ይመፅእ ኣሎ። ቁሩብ ነገር። There you go. መፂና ሃለ። ቁሩብ ይብል ኣሎ። Anyway, so ለማዓንቲ ከምቲ ዝበልኮ ናይ ክንደይ ክነብል ኢና ንኩሉ። By the way፣ መንገዲ ሕውየት ስድራ ቤት ንብሎ ስለምንታይ? ንሕና ንሓደ ቆልዓ ዘይኮነ ንሙሉእ ስድራ ቤት ኢና እቲ መንገዲ ነርኢ ማለት እዩ። ሓደ ቆልዓ ኣብቲ ገዛ ተተንኪፉሎ ማለት ኩሉ እቲ ስድራ ቤት ተተንኪፉሎ ማለት እዩ፣ right? So ንሓደ ቆልዓ ንገዛኹም ክንኣቲ ከለና፣ ኣድሓነት ንገዛኹም ክትመፅእ ከላ ነቲ ቆልዓ ጥራሕ ዘይኮነ ነቲ ሙሉእ ስድራ ቤት ኢና take care ንገብር። ስለምንታይ? ኩልና ኢና ንትንከፍ፣ right? ኣቦን ኣደን፣ everybody፣ ነንዶቶም ኣቦን ኣደን ጥራሕ ዘይኮነሲ ኩሉ ኣብቲ ከባቢ ናይቲ ቆልዓ ዘሎ ወይ ኣብቲ ህይወት ናይቲ ቆልዓ ዘሎ እዚ ትንከፍ በዚ ማለት እዩ፣ ብኩሉ ማለት እዩ። It takes፣ ኣብ ኣፍሪቃ እንታይ ይበሃል፣ ሓደ ዓዲ ወይ ሓደ it takes a village ይብሉ ማለት እዩ። ስለዚ ንሕና ክንመፅእ ከለና ወይ እቲ ትምህርትን ገለን ዝህቦ ነቲ ቆልዓ ተኣሽሙ ዘይኮነ ነቲ ሙሉእ ስድራ ቤት ማለት እዩ። መንገዲ ሕይወት ስድራ ቤት ንብሎ ብኸምኡ ኢና ማለት እዩ። Welcome everybody። ከም ዝበልኮ ሎማዓንቲ ሻድሻይ ክፋል ናብ milestone moments ወይ ደረጃታት ምዕባለ ቆልዑት ውሉድና ኣብ 18 ወርሒ ክንብል ኢና ማለት እዩ። ከምቲ ናይ ቀደም ዝገበርናዮ ኣብ ማሕበራውን ስምዒታውን ኣብ ቋንቋን ርድኢትን ዘለዎም ደረጃታት፣ ኣብቲ ናይ ምምሃርን ናይ ኣተሓሳስባን መፍትሒ ፀገምን ኣብኡ ክንርኢ ኢና ማለት እዩ። ክንቅፅል ኢና ኣብኡ ማለት እዩ። Okay, alright, so I think ኩሉ ነገር ይሰርሕ ኣሎ ሕጂ። Give me thumbs up እንድሕር ትሰምዑኒ ኣለኹም፣ ኩሉ ነገር እንድሕር ፅቡቅ ኣሎ ማለት እዩ። Alright, so በቲ ናይ social emotional ወይ ከዓ ማሕበራዊ ስምዒታት ክንጅምር ኢና ማለት እዩ። ኣብዚ ሕጂ ግዜ 18 ወርሒ ኢና ንብል ዘለና። So ኣብዚ ሕጂ ግዜ እዚ ሲ መብዛሕትኡ እቲ average ንብሎ ክንከይድ ከለና፣ ናብ pediatrician ክንከይድ ከለና ወይ ናብቲ ናይቲ ቆልዓ ዶክተር ክንከይድ ከለና ሲ እቲ ምዕባለታት ቸክ ክገብርዎ ከለዉ፣ እቲ ምዕባለታት፣ by the way፣ ኣብ ኣድሓነት.com እንድሕር ከይድኩም ኣለኩም ኣብኡ ኢለኩም። እቲ ቆልዓ ደንጉዩ ይኮን ኣብቲ ናይ ኦቲዝም እንድሕር ከይድኩም ብትግርኛ ኣለ ኣብኡ፣ Autism Speaks ትገብሩ ወይ ናብ ትግርኛ ዝተበለ ማለት እዩ። You can use that free፣ download ጌርኩም ክትጥቀምሉ ትኽእሉ ኢኹም ማለት እዩ። The same thing ኣብ ዶክተር ከይድኩም ንዕኦም ዝርኢ ማለት እዩ። So ኣብዚ ሕጂ ግዜ እዚ እንታይ እቲ 85% ወይ እቶም average ዘለዉ ቆልዑት ኣብዚ ዕድሚኦም ማለት እዩ፣ እዚ ክንሪኦ እዩ ዝግባእ ማለት እዩ። ደቅና ኣለዉ ድዮም የለውን ኣብኡ ክንብል ኢና ማለት እዩ። Alright, so ኣብዚ ሕጂ ግዜ እዚ ደቅና ሲ ዝኾነ ነገር ኣልዒሎም ባዕሎም ከቐብሉኻ ክጅምሩ እዮም ማለት እዩ፣ right? Right? ዝኾነ ከብለካ፣ ንዓኻ ከብለካ፣ ምሳኻ ክፃወትን ገለን ክጅምር እዩ ማለት እዩ፣ right? ከምኡ እውን እዚ tantrum፣ temper tantrum ንብሎ ምሽ ኣሎ፣ like ክሓሪቖም ክጅምሩ ከለዉ ሓሪቖም ኣብቲ መሬት ሰፋሕፋሕፋሕ ይብሉ። Like እዚ እቲ ዝገብሮ ዘለኻ ኣይደልን እየ ማለት እዩ። እቲ ቆልዓ ክጅምር ከሎ፣ ክርብሽ ገለ ክጅምር ከሎ ኣብዚ ዕድመ እዚ፣ ኣብዚ ደረጃ እዚ temper tantrum ንብሎ ማለት እዩ፣ ይጅምሩ። ዋላ ተዘይበሉ ወሪዶም ኣብ መሬት የንገርግሩ ገለ ማለት እዩ። ነቲ ትብሎም ዘለኻ ኣይቅበሎን እየ ንክብሉኻ ማለት እዩ፣ right? ናቶም ተኣሽሙ ብናቶም መንገዲ ክኸዱ ይጅምሩ ኣለዉ ማለት እዩ። ከምኡ እውን ንዝኾነ ጓና ክብል ይጅምር ማለት እዩ፣ ክፈርሕ ይጅምር ማለት እዩ። ዝኾነ family ናቱ እንድሕር ዘይኮነ ወይ familiar face እንድሕር ዘይኮነ፣ ዝፈልጦ እንድሕር ዘይኮነ እቲ ሰብ ክፈርሕ ይጅምር ማለት እዩ። እዚ normal እዩ፣ ፅቡቅ ነገር እዩ። ስቕ ኢሉ ገርሂ ስቕ ኢሉ ምስ ኣቦኡን ኣዲኡን ዘይኮነ ወይ ዘይፈልጦ ድኸይድ እንድሕር ኮይኑ፣ መብዛሕትኡ ግዜ ደቅና ከምኡ እዮም ምሽ ድደንጎዩ ኦቲዝም ዘለዎም። ካልእ ንዝፈልጦ ሰብ እውን እቲ ፍቅሩ ክገልፀሉ ይጅምር ማለት እዩ፣ right? ማ ይብሉኻ፣ ክብሉኻ ይጅምሩ፣ ክቐርቡኻ ይጅምሩ ማለት እዩ። እቲ ፍቅራዊ ወይ እቲ ናቶም emotion፣ ናቶም ስምዒቶም ክነግሩኻ ይብሉ ማለት እዩ። በቲ ናቶም ተኣሽሙ ክስዕሙኻ ይጅምሩ፣ hug ክብሉኻ ይጅምሩ ማለት እዩ። ኣብዚ ግዜ እዚ ደቅኹም እንድሕር ደቂ 18 ወርሒ ኣለውኹም ፈትሽዎም ማለት እዩ። ኣበይ በፂሖም ኣለዉ ምእንቲ ክትፈልጡ ማለት እዩ። ከምኡ እውን ቀሊል ፀወታ፣ ከምዚ basic ፀወታ ንብሎም ምሽ ኣሎ፣ ክብሉ ይጅምሩ ማለት እዩ። ንኣብነት ሕጂ ኣብዚታት like ሻሂ ምሽ ኣሎ፣ like ኣብዚ ተኣሽሙ መፃወቲ ሻሂ፣ like ገዛ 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 ደይኮነ፣ ተኣሽሙ ደይኮነ፣ ከምዚ እንድሕር ኩባያ ሂብካዮም መፃወቲ ናይ ሻሂ ናይ ገለ ከብሉ ይጅምሩ ማለት እዩ። እዚ እንድሕር ዘይብሎም የብሎምን። እንድሕር ኣለዎም ግን basically ይቐድሑ እዮም ዘለዉ ነቲ ዝረኣይዎን ዘበልዎን ማለት እዩ፣ right? Like ባሕ ክብሉ ይብሉ፣ ንዝኾነ ባምቡላ ጡጦ ክህቡ ይጅምሩ ማለት እዩ። እዚታት እቲ ዝረኣይዎ እቲ ተኣሽሙ ክደግሙ ይጅምሩ ማለት እዩ፣ right? Again, እቶም ኦቲዝም፣ ቆልዑት ኦቲዝም ዘለዎም ከዓኒ፣ I want you to፣ እስኻትኩም እንታይ ክትብል፣ ኣብዚ እዚኢታት ሓሊፎም ዶ ኣበይ ኣለዉ ክትርእይዎም እየ ዝብል። Because መብዛሕትኦም ደቅና ኦቲዝም ዘለዎም እዚኢታት ዋላ 5 ዓመት ገይሮም፣ 6 ዓመት ገይሮም፣ እዚ ናይ 14 ወርሒ ኢና ንዛረብ ዘለና፣ እዚ ኣየብልዎን እዮም፣ ኣይተግብርዎን እዮም። That's why ደንጉዮም ዘለዉ እቲ ደረጃታትን ገለን ንብል ማለት እዩ፣ right? ድሒረ ዋላ ግሬስ ሲ ድሕሪ ክንደይ ኣርባዕተ ሓሙሽተ ክትብል ከላ ትበለቶ እዩ እዚ ማለት እዩ። ስለዚ I want you guys ክትርእይዎ። ከምኡውን ኣብ ሓድሽ ቦታ ካብ ወለዲ ክፍለ ኣይብል ማለት እዩ። ናብ ዝኾነ ተኣሽሙ፣ ንኣብነት ሕጂ ወለዲ እንድሕር፣ let's say, like ንትምህርቲ እንድሕር ወሲድካዮ፣ ኖርማል እዚ ደቂ 14 ወርሒ ድዮም ዋላ ተኣሽሙ እንድሕር ትምህርቲ ወሲድካዮም፣ ኣቦይ ኣደይ ክኸይድ ኣይደልን ኢሉ ይበኪ እቲ ቆልዓ ማለት እዩ። This is ጽቡቕ ነገር ማለት እዩ፣ right? ጽቡቕ ነገር እዩ። ገሊኦም ደቅና ከምኡ ኣይገብሩን እዮም። ስቕ ኢሎም ላይክ ኣለኻ የለኻ እንተኣሽሙ የብሉ ይኽእል እዮም ማለት እዩ። ከምኡውን ዘገድሶ ነገራት ከመልክት ይጅምር ማለት እዩ። Like pointing ምሽ ደቅና ገሊኦም ፖይንት ኣይገብሩን እዮም ዋላ ኣርባዕተ ሓሙሽተ ኮይኖም ማለት እዩ። ወይ ዳሕራይ ድሒሩ ዝመጽእ። ኣብዚ ሕጂ ግዜ እዚ ግን እዚ ክንሪኦ እዩ ዝግባኣና ማለት እዩ። እዚ ክንሪኦ እዩ ዝግባኣና ኣብዚ ሕጂ ግዜ እዚ ማለት እዩ። ስለዚ ፖይንት ገይሮም እዚ እዚ ክብሉኻ ይጅምሩ። ገሊኦም ከዓኒ of course ሓደ ተኣሽሙ ይብሉ እዮም ማለት እዩ። ሓደ ቃላትን ገለን ይብሉ እዮም ማለት እዩ። ዝተፈላለየ እውን፣ ከም ዝበልኮ ኪሪያሲቲ ይኾኑ። በይኖም ድዮም ኣብ ጥቓ ወለዶም እንድሕር ኣለዉ ድዮም ክብሉ ይጅምሩ። ክድህስሱ ዝኾነ ነገራት ኪሪያሲቲ ይብሉ ማለት እዩ። ፍሪ ኮይኖም ክድህስሱ ይጅምሩ ማለት እዩ። ቀሲኖም ይብሉ ማለት እዩ፣ right? Alright, so ናብቲ ናይ ቋንቋ ወይ ርድኢት ናይ ኮሚኒኬሽን እንድሕር ከይድና ከዓኒ ኣብዚ ሕጂ ግዜ እዚ ቃላት ብብዝሒ ክጥቀሙ ይጅምሩ ማለት እዩ። ንኣብነት ሕጂ ባናና፣ ኛኛ፣ ዝኾነ ማይ፣ ሓደ ቃላት። ኢማጂን ሕጂ ነቶም ኣውቲዝም ዘለዎም ደቅኹም ከም ዝብለኩም ደቂ 4 ደቂ 5 ኮይኖም ማይ ክብሉ ባናና ክብሉ ዘይክእሉ ኣለዉ። ብግቡእ ዝጥቀምሉ እየ ዝብል ኣለኹ ሕጂ እዚ። ኣብዚ 14፣ 18 ወርሒ ሕጂ፣ they can say በናና እንድሕር ደልዮም፣ እንድሕር ኣርኢኻዮም ባናና፣ ኛኛ፣ ማይ፣ whatever it is ማለት እዩ። ሓደ ቃል ብተኣሽሙ ክብሉ ይጅምሩ እዮም ማለት እዩ። ፈትንዎም ደቅኹም ማለት እዩ። ኦኬ፣ of course ከይትስንብዱ ከምቲ ኩሉ ግዜ ዝብለኩም ኦቲዝም ኣለዎም ማለት ኣይኮነን። ካልእ ነገራት እውን ኣሎ። ካልእ ተኣሽሙ ናይ ቋንቋ ጥራሕ እውን ክኸውን ይኽእል እዩ። ስለዚ ከይትስንብዱ but ረእይዎም ነዚ ምዕባለታት ንብሎም ዘለና ድሒሮም ድዮም ዘለዉ ወይ ንድሕሪት ድዮም ዝኸዱ ዘለዉ ንቕድሚት ማለት እዩ። ካልእ እንዳ ተኣሽሙ ኣብዚ ሕጂ ግዜ ርእሶም እንዳበሉ፣ ርእሶም እንዳነቕነቑ፣ ርእሲ እንዳነቕነቐ ተኣሽሙ ኖ ክብሉ ይጅምሩ ማለት እዩ። ወይ ቻው ክብሉ ይጅምሩ። እቲ ቀዳማይ ዝበልኮ ዋላ ካብ ናይ ብቐዳማይ ኖ ኖ ኖ። But ኣብዚ ሕጂ ግዜ እዚ ማለት እዩ 18 ወርሒ እንድሕር ኣቢሎም ሲ ኖ ቻው ክብሉ ይጅምሩ ማለት እዩ። ንዝደለዮ ነገር ከዓ ክብዘልከ እንታይ ደሊኻ እንድሕር ኢልካዮ ነቲ ማይ ዋላ ተኣሽሙ ክብል እንተደለየ እንዳመልከተ የድልየካ እዩ። ኣብዚ ሕጂ ግዜ እዚ ኢና ዝብልና ኣለና ማለት እዩ። እዚ ናይ ቋንቋን ናይ ርድእትን። ኦኬ፣ ናይቲ ናይ ኮግኒቲቭ ተኣሽሙ ንብሎ ናይ ምርዳእ ክእለቶም፣ ናይ ምሕሳብ ክእለቶም ወይ ንዝኾነ ጸገም ናይ ምፍታሕ ክእለቶም ማለት እዩ፣ right? ነቲ ዝመሃርካዮም ንምሓዝ ክሕዝዎ ከይኽእሉ ድዮም ማለት እዩ። ኣብዚ ሕጂ ግዜ እዚ እቶም መዓልታዊ ንጥቀመሎም ነገራት ማለት እዩ። መዓልታዊ ንጥቀመሎም ነገራት ይፈልጥ እዩ ኣብዚ ሕጂ ግዜ እዚ፣ right? ዋላ ቴሌፎን ኢሉ ተደይበለካ፣ ብራሽ ኢሉ ተደይበለካ፣ ማንካ ኢሉ ተደይበለ፣ እቲ ማንካ ንምንታይ ከም ንጥቀመሉ ማንካ እንድሕር ሂብካዮ ሲ ከምዚ ገይሩ ክበልዕ ክጅምር እዩ ማለት እዩ፣ right? ማይ እንድሕር ሂብካዮ ማይ ክሰቲ ክብል እዩ ማለት እዩ። ወይ ከዓኒ ማይ እንድሕር ጎማ ሕጂ ቢሉ ኣልዒሉ ዋላ ተዓፂ ከሎ ክሰቲ ክብል እዩ ማለት እዩ። ቴሌፎን ከዓ እንድሕር ሒዙ ከምዚ ገይሩ ሃሎ ሃሎ ዋላ ሃሎ ተደይበለ እውን ኣብ እዝኑ። So እዚታት ነገራት መዓልታዊ ንጥቀመሉ ድርእይዎ ነገራት ንሕና ነብሎ ሲ እቲ ጥቕሙ ይርድኦም ማለት እዩ። ንሳቶም እውን ክቐድሑ ይጅምሩ እቲ እንደበልናዮ ማለት እዩ፣ right? ካልእ እውን ክፍሊ ኣካላቶም ከም ዝበልናዮ eyes, ears, ኣፍንጫ፣ ዓይኒ፣ እዝኒ እንዳበሉ ከመልክቱ ይጅምሩ ማለት እዩ። ኦኬ፣ ንባምቡላ ንዝኾነ እውን ክምግብ ይጅምሩ ማለት እዩ። እዚ እንታይ እዩ? ባምቡላ እንድሕር ሂብካ ነቲ ንዓኣቶም ምሽ ተብልዖም ነርካ፣ ንሳቶም ከዓኒ ነታ ባምቡላ የብልዕዋ ማለት እዩ። Right? እዚ ሕጂ እንታይ ይገብሩ ኣለዉ? That's why እስኻትኩም ነቶም ደካትር ስፔሻሊስት ክትወስድዎም ከለኹም ነዚኢታት እዮም ድሓትዎም። ድሕር ሪኢኹሞም ኣለኹም ኦልሬዲ ይርእይዎም። ባምቡላ እንድሕር ሂቦሞም እንታይ ይገብሩ ኣለዉ፣ ኣበይ ከም ደለዉ፣ እቲ ናቶም ምዕባለ ኣበይ ከም ደለዉ ክፈልጥዎም ምእንቲ። That's why ምስ ገበርዎ እንታይ ይብልኹም፣ እዚ ቆልዓ እዚ ኣብ 1 ዓመት እዩ ዘሎ፣ እቲ ናቱ ምዕባለ ሲ ኣብ ወዲ 2 ዓመት እዩ ዘሎ፣ ኣብ ዓመት እዩ ዘሎ ኢሎም ይነግርኹም። That's why ማለት እዩ። እዚኢታት እንድሕር ፈሊጥና ኣበይ ከም ደለዉ ደቅና እውን ክንፈልጦ ንኽእል ኢና ማለት እዩ። ኣለኹም ዶ? Give me thumbs up or something። ከም ደለኹም ንገሩኒ። ከም ደለኹም ንገሩኒ። ከምኡ እውን ኣቓልቦ ንኽረክብ፣ ካባኻ ኣቓልቦ ንኽረክብ ወይ ኣተንሽን ንኽረክብ ከብል የመልክት ወይ ዝተፈላለየ ነገራት ይገብር ማለት እዩ። ካባኻ ኣቓልቦ ንኽረክብ ማለት እዩ። ኦኬ፣ ኣብዚ ሕጂ ግዜ እውን ክፅሕፍ ወይ ሕንግርግር ይጅምር ማለት እዩ። መብዛሕትኦም ደቅና ኣብ ፅሕፈትን ገለን ኣብዚ ሕጂ ግዜ እዚ ላይ ከምዚ ገይሮም ግን ፅቡቅ ገይሩ ገለ ይኮና ንብል ዘለና፣ ግን ይጅምር ኣሎ። እቲ ሞተር ስኪልስን ገለን እቲ ሓሳብን ገለን ሲ ይመፅእ ኣሎ ማለት እዩ ኣብዚ ሕጂ ግዜ እዚ። ከምኡውን ሲምፕል ትእዛዝ ማለት እዩ። ሓደ ትእዛዝ ክገብር ይጅምር ማለት እዩ። ንዓልካ ኮፍ በል ኣብዚ እንድሕር ኢልካዮ ኮፍ ክብል ይብል ማለት እዩ። ኣብዚ ኮፍ በል ገለ እንድሕር ኢልካዮ ሲ ይጅምር ማለት እዩ። So simple ሓደ ታሽም ቀሊል ዝኾነ ማለት እዩ። Right now we know ደቅና እንድሕር ደንጉዮም ብዙሕ ዋላ ኣብዚኣ ኮፍ በል ክትብሎም ከማን ብጣዕሚ ብዙሕ የብለሎም ማለት እዩ። Right፣ ስለዚ ነዚ ክንብል ኣለና ማለት እዩ፣ ክንፈልጦ ኣለና። ኦኬ፣ ኣብቲ ኦኬ፣ hold on። Alright፣ ኣብዚ ከዓኒ ኣብዚ ናይ ኣካላዊ ምንቅስቃሳት ከዓ እንታይ ክብል ይጀምር እንድሕር ኢልና፣ መጀመርያ ባዕሉ ይኸይድ እዩ። ብዚ ሕጂ ግዜ እዚ፣ right? ብዘይ ደገፍ ብዘይ ገለ 18 ወርሒ እዩ ገይሩ ዘሎ። ኣብዚ ሕጂ ግዜ እዚ እንድሕር ዘይከይድ ኣሎ፣ obviously ኣብ ፊዚካል ተኣሽሙ ክነብል ኢና ማለት እዩ። እዚ ንዛረቦ ዘለና እንድሕር ደይ ንርኢ ኣለና፣ ብዘይ ደገፍ ብዘይ ገለ ብዚ ሕጂ ግዜ እዚ ክጎይ እዩ ዝግብኦ፣ ክብል እዩ ዝግብኦ ማለት እዩ። ከምኡ እውን ኣብዚ ሕጂ ግዜ እዚ ኣስካላ ክድይብ ክወርድ፣ ስፔሻሊ ናይ ምድያብን ተኣሽምን ክጎይ ክጅምር እዩ ማለት እዩ ኣብዚ ሕጂ ግዜ እዚ። Right? ከምኡ እውን ብእግሩ እንዳበለ ብእግሩ እንዳኸደ ባምቡላ ተኣሽሙ ዋላ ክጎትት ይጅምር ማለት እዩ። ዝኾነ ነገር ሲ እቲ ዝፈትዎ ነገር ባምቡላ ድዩ ዋላ ናቱ መሸፈኒ ድዩ ገለ ክጎትት ይጅምር ማለት እዩ። ዝኾነ ነገር፣ right? ናተይ ድብሎ ማለት እዩ። ክዳን እውን ከውፅእ ይጅምር ኣብዚ ሕጂ ግዜ እዚ ማለት እዩ። ክዳኑ ከውፅእ ኢሉ ይጅምር ማለት እዩ። Right? ከምኡ እውን ካብ ኩባያ ምስተ ወይ ሲፒ ካብ ምሽ ንብሎ ኣለና፣ ቀልጢፍካ እንድሕር ኣቢልካ ዋላ ኩባያ ምስተ ኩባያ ሂብካዮ ሲ ይጅምር ማለት እዩ። ኣብዚ ኦፍ ኮርስ ኣላሚድካዮም ድኻ ኣላመድካዮምን ገሊኦም ዋላ ኣብዚ ጥጦ ድገብሩ ኣለዉ ማለት እዩ። ዋላ 2 ዓመት 3 ዓመት ገይሮም። ስለዚ እዚ ኣላሚድካዮም ድኻ ናይ ምልማት ከዓ ናይ ወለዲ ኣሎ ማለት እዩ። ስለዚ ኣብዚ ሕጂ ግዜ እዚ ግን ኩባያ ገይሩ ክሰቲ ይኽእል እዩ እንድሕር ኣቢልካ ማለት እዩ። ብማንካ ክበልዕ እውን ይጅምር እዩ ማለት እዩ ኣብዚ ሕጂ ግዜ እዚ። Right? 18 month ኢና ንብል ዘለና ማለት እዩ። 18 ወርሒ። ስለዚ ኣበይ ኣብዚ በፂሖም ኣለዉ ዶ ደቅኹም? Alright, so ብኸመይ ጌርና ክንሕግዞም ንኽእል? ከመይ ጌርና ክንሕግዞም ንኽእል ነቶም ደቅና ኣብዚ ቢሎም ከለዉ? ነናቱ ደረጃ ክብለኩም ቀኒ። ኦኬ፣ ኣብዚ ሕጂ ግዜ እዚ ብኸመይ ጌርና ክንሕግዞም ንኽእል እንድሕር ኢልኩም፣ መጀመርያ ውሑስ ዝኾነ ቦታ፣ ሴፍ ዝኾነ ቦታ ንዓቶም ከነዳልወሎም ኣለና። Right? ብጣዕሚ ኣገዳሲ እዩ እዚ። ቀፃልነት ናቱ እቲ ኮንሲስተንት ምዃን ከዓኒ ብጣዕሚ ኮንሲስተንት ንዓኣቶም ሲ ድፈልጥዎ ኮንሲስተንት። ኦኬ፣ ከምዚ እቲ ከም ድፈልጥዎ ማለት እዩ። እንታይ ይመፅእ እንታይ የብል ከም ድፈልጥዎ ቀፃልትነትን እቲ ፍሉጥ ከም ዝኸውን ከዓ እቲ ባህርያት ተኣሽሙ ማለት እዩ ክህልወካ ካብቲ ወላዲ ማለት እዩ። ኦኬ፣ ኣደይ እንታይ ክትገብር እያ? እቲ ስኬጁልን ገለን እቲ መደብን ብጣዕሚ ኣገዳሲ እዩ ማለት እዩ ንዓኣቶም ኣብዚ ሕጂ ግዜ እዚ። መጀመርያ ዋላ ካብ ኩሉ ድበልናዮ ማለት እዩ፣ ካብ ውልድ ምስ በሉ ድበልናዮ ማለት እዩ። እዚ ኩሉ ግዜ ክነብሎ ኣለና። ካልእ ከዓኒ ኩሉ ግዜ ንኩሉ ወላዲ ዝብላ እዚኣ፣ ስፔሻሊ ነቶም ደንግዮም ዘለዉ ከዓ፣ ንኩሎም ደቅና ከምዚ፣ ስፔሻሊ ነቶም ደንግዮም ከዓ ዝብለኩም ማለት እዩ። ግዜና ክንዲ ኣብ ተኣሽሙ ኣብ ምትብባዕ ክብል ኣለዎ። ሶሪ፣ ሰምባዲ ደዊሉለይ። ግዜና ኣብ ምትብባዕ ውላድና እምበር ኣብ ምእራም፣ መብዛሕትኡ ግዜና ሲ ኣብ ምትብባዕ እምበር ኣብ ምእራም ኣይነጥፍኣዮ። ስለምንታይ እቲ ቆልዓ ይምሃር እዩ ዘሎ። ክትመሃር እንዳዓበኻ ከዓ እንዳወደቕካ እንዳተሳእኻ እዩ። እዚ ክነብሎ ዘለና ማለት እዩ። ካብ ምእራም ነቲ ተኣሽሙ ዘብሎ ዘሎ ቆልዓ እዩ። ኤቭሪቲንግ ተኣሽሙ እዩ። ፃልጣ ድዩ ትበሃል ዋትኤቨር፣ ዋላ ሓንቲ ተኣሽሙ የብሉን ማለት እዩ። ዋላ ሓንቲ የለና። ራይት? ሕጂ ነዚ ቆልዓ ንሕና ስለ ዝኾንና ንምህር ዘለና ካብ እንዳኣረምና እንዳኣረምና፣ ባይ ዘ ወይ መብዛሕትኡ ካባና ዝመሃርዎ እዮም ምሽ ዝርእይዎ ዘለዉ። That's why be careful እንታይ ትብል ኣለኻ ኣብ ቅድሚ ቆልዑት ተኣሽሙ ዝብል ማለት እዩ። ቆልዓ ዝረኣዮ እዩ ዝሰምዖ እዩ ዘብል ማለት እዩ። ኣብቲ ገዛ ስለ መጀመርያ መምህር ወለዲ እዮም። ራይት? ስለዚ ኣብ ምትብባዕ ነቲ ዘብልዎ ዘለዉ እምበር ኣብ ምእራም ግዜና ኣይነጥፍኣዮ። ስለምንታይ እቲ ኤነርጂ ንህቦም ንሕና ዝኾነት ነገር እዚ ኤነርጂ ድሃብካዮ እዩ ዝዓቢ። ስለዚ ምትብባዕ ነቲ ፅቡቕ ዝገብርዎ እንድሕር ኣተባቢዕናዮም እሱ ክዓቢ እዩ። ነቲ ሕማቕ ዝገብርዎ ጥራሕ ንእርም እንድሕር ኮይና ግን እቲ ሕማቕ ነገር እዩ ዝዓቢ ኩሉ ግዜ ማለት እዩ። ስለምንታይ እቲ ኣተንሽን ትህቦ ኣለኻ፣ እቲ ኤነርጂ ትህቦ ዘለኻ እሱ እዩ ዝዓቢ ኩሉ ግዜ። ስለዚ ንኩሉ ሰብ ድብላ እያ ማለት እዚኣ ካብ ኣተዓባብያና ቁሩብ ዝተፈለየት እያ፣ ላይክ ኣንፃር እዩ። ስለዚ እዚኣ ነቶም ወለዲ ኩሉ ግዜ ድብለኩም እያ ማለት እያ። ስፔሻሊ ነዞም ደቅና ኦቲዝም ዘለዎም ማለት እዩ። Be careful ኣብዚኣ ይብለኩም ማለት እዩ። ካልእ ከዓ እንታይ ክነብል፣ እቲ ስምዒታት ናይ ውልድና፣ ናይ ውላድና ተረዲእና ብቓላት ክንገልፆ ኣለና። እዚ ሕጂ ኣብ ቲቪ ኣርኢና ሃፒ ሳድ ገለ ኢልካ እሱ ኣብ ቲቪ ዓለም ኣትዩ ዘብሎን ምስ ወለዱ ዝሪኦ ቆልዓን it's different እዩ። ሪል ላይፍ እዩ እቲ ሓደ፣ እቲ ሓደ ግን ናይ ቲቪ ዓለም እዩ ማለት እዩ። ሓደ ክኸውን ከዓ ኣይከውን እዩ። ኣብቲ ናይ ሶሻል ስኪልስን ገለን ክምህረካ ማለት እዩ፣ ናይ ኢሞሽናል ሄልት ክብለካ ማለት እዩ። ስለዚ ኣብዚ መጀመርያ እንታይ ኢኻ ትብሎ ዘለኻ? I see you፣ ይርእየካ ኣለኹ ኢኻ ትብሎ ዘለኻ። እቲ ስምዒት ዘርእዮ ሓጎስ ድዩ ዝስምዖ፣ ሓዘን ድዩ ዝስምዖ፣ ፔን ወይ ቃንዛ ድዩ ዝስምዖ ዘሎ ርኢኻ ኣፅኒዕኻ፣ oh, you're happy። ንኣብነት ሕጂ መፅሓፍ ከተንብበሉ ከለኻ እንድሕር ይሕጎስ ኣሎ መፅሓፍ፣ oh፣ እዛ መፅሓፍ ከንብበልካ ከለኹስ ብጣዕሚ ኢኻ ትሕጎስ ትብሎ። ሲምፕል በቲ ናቱ ታሽም ማለት እዩ። ንዓይ ሕጂ እንግሊሽ ስለ ደብለኒ፣ wow, you're happy when I read this book. You're happy when I read this book እንድሕር ነቲ ቆልዓ ተሓጒስካ ከም ዘለኻስ ይርእየካ ኣለኹ እየ ድብሎ ዘለኹ። መብዛሕትና እዚ ከም ዝበልኩ ስምዒታትና ናትና ከማን ስምዒት ኣይንፈልጥን ኢና። ስለዚ that's why እዚ ብጣዕሚ ኣገዳሲ እዩ ኮይኑ ዝብለዮ። ነቶም ከም ወለዲ ሲ ንሕና ንባዕልና ክንፈልጥ ኣለና። እዚ ንደቅና ዘይብልካ ንደቅኻ ክትቦም ኣይትኽእልና። ስለዚ እዚ ክንመሃሮ ኣለና። እቲ ስምዒታትና፣ wow, you're happy፣ እንድሕር ሓዚኑ ከዓ፣ oh, sad, you're sad፣ እዚ ተበለካ እንደሎ እዚ ሓዚንካ እዩ ዘሎ። እቲ ስምዒታት ርኢና ብቓላት ክንገልፆ ኣለና ማለት እዩ። ላይክ እታ ቪድዮ እንድሕር ሪኢኹም ኣለኹም ብቐዳማይ ምስ በዓል ኣብ ኢንስታግራም እየ ብዙሕ ዝገብሮ ማለት እዩ። ቪድዮታት ዝተፈላለየ እንድሕር ኣሎ ምስ በዓል ግሬስ ደብልኮ ካብ ቅድማ ትሒዝና ከምኡ feelings, this is ኣብ 101 therapy ከምኡ ኢና። ዝኾነ ሰብ እቲ ውሽጡ ዘሎ ፊሊንግ ክፈልጦ ክኽእል ኣለዎ። እንድሕር ፈሊጥካዮ ኢኻ ተብል። እሱ ከዓ እቲ ወላዲ እንድሕር ደይፈለጦ፣ እሱ እንድሕር ደይበለት ከዓ ነቲ ቆልዓ ዘይብሉ ክህብ ኣይክእልን እዩ ከምቲ ዝበልኮ። ስለዚ ብከምኡ oh, happy ኣርእዩኒ እንዳበልና ማለት እዩ። ቀዲሖም ወይ ከዓኒ ኣምሲሎም ክፃወቱ ነተባብዓዮም። እዚ እንታይ ማለት እዩ ሕጂ? Imaginary play, pretend play፣ pretend play ንብሎ ኣሎ ወይ imaginary ከምዚ ምምሳል ኣምሲልካ ገለ ማለት እዩ። ሕጂ ከምኡ ቀዲሖም ከም ደብሉ ነዚ ከነብሎ ኣለና፣ ከነተባብዖ ኣለና ማለት እዩ። ዝኾነ ነገር ንዕኡ ዝሕግዝ ነገራት ክንገብር ኣለና ማለት እዩ። ከምኡ እውን ብጣዕሚ እዚ ድንጋፀ፣ right? ድንጋፀ ወይ ከዓ kindness፣ kindness, empathy, right? ከማዕብሉ ከነተባብዖም ኣለና። ብጣዕሚ ኣገዳሲ እዩ እዚ። ብጣዕሚ ኣገዳሲ፣ ካብ ገዛ ኢኻ ዝጅመር እዚ። ዘረባ እናተዛረብካን ካልእ እናገበርካን ካልእ ነገር እዩ። እዚ ኩሉ ግዜ እንታይ ይብል? ዝዘራእኻዮ ኢኻ ትዓፅድ ይብል። I 100% እዚኣ ዘክርዋ። ዝዘራእኻዮ ኢኻ ትዓፅድ። እስኻ ካልእ እንዳበልካ ቆልዓ ካብቲ ዝርእዮ እዩ ዘብል። ስለዚ kindness ወይ ከዓ እዚ empathy ንብሎ ነቶም ቆልዑት ክንምህሮም ኣለና ካብ ንእሽተይ ኣትሒዞም። ብጣዕሚ ኣገዳሲ እዩ እዚ። ናት ጥራሕ ተኣሽሙ ንጀነሬሽን ሙሉእ ተኣሽሙ ተሕልፎ ኢኻ ዘለኻ እቲ ናትካ ተኣሽሙ። ስለዚ ዝኾነ ንኣብነት ሕጂ ሓደ ቆልዓ እንድሕር ሓዚኑ ካብ ገዛ እዩ ዝጅመር እዚ። ሓደ ቆልዓ እንድሕር ሓዚኑ ኣሎ፣ oh፣ ሓዚኑ እዚ ቆልዓ፣ ከድካ ሃግ ሃቦ፣ ከድካ ሰዓሞ እንድሕር ኢልካ ነቲ ቆልዓ ንእሽተይ ከሎ ኣብዚ ግዜ እዚ ካብዚ ሕጂ ግዜ እዚ ትምህሮ ኣለኻ ማለት እዩ። ሰብ ከማኻ ኣሎ ክሓዝን ይኽእል እዩ። ከመይ ጌርካ ከም ትሕግዞ፣ እዚ empathy፣ kindness ንብሎ፣ ካብ ንኣሽቱ ከለዉ ክንሕግዞም ኣለና ክርኢ ማለት እዩ። ስለምንታይ? Everything ንመሃሮ ኢና፣ right? ንመሃሮ ኢና። ስለ ዝተምሃርናዮ ብዙሕ ነገራት፣ ዋላ ንዓና ዘይሕግዘና ነገራት ስለ ዝተምሃርና ኢና ስጋዕ ሕጂ ኣብኡ ኮለል ንብል ኣለና። ስለዚ ነቶም ቆልዑት especially ቅድሚ 7 ዓመት ዘሎ ብጣዕሚ ኣገዳሲ እዩ። ንስኻ ዝመሃርካዮም እዮም ከዓ soak ዝገብሩ። ስለዚ እዚ ብጣዕሚ ኣገዳሲ እዩ። Kindness፣ ተመሊሶም እቶም ቆልዑ ከም ዝበልካዮስ ተመሊሶም ንዓኻ ምስ ኣረግካሲ ከመይ ዓይነት ሰባት ኢኻ ተፍሪ ዘለኻ? ስለምንታይ? ምስ ኣረግካ እታ ዝመሃርካዮም ኢኻ ትብል ማለት እዩ። ስለዚ እዚ ክንጥንቀቕ ኣለና ማለት እዩ። ኣገዳሲ እዩ፣ ብጣዕሚ ኣገዳሲ እዩ እዚ። መዓልታዊ መፅሓፍ ከነብበሎም ኣለና። ኩሉ ግዜ ከም ዝበልኩኹም ደቅና ዋላ ንግሆ ዋላ መፅሓፍቲ ኣብ ገዛና፣ I mean፣ ምሸት ከየንበብና ድድቅስ ሰብ የለን። That's how ኣልሚድናዮ ኢና ካብ ቀደም ኣትሒዝና፣ ሕጂ እውን ከምኡ እዩ። መዓልታዊ፣ መዓልታዊ ኣብ መዓልቲ ድዩ ገለ ካብ ቲቪን ገለ ነብል መፅሓፍቲ ነንብበሎም። ምስ መፅሓፍቲ ነፋቅሮም ማለት እዩ። ምሸት ከዓኒ እዚ ሕጂ መፅሓፍቲ ክነንብበሎም ከለና ከዓኒ especially ኣብዚ ሕጂ ግዜ እዚ ነቲ ስእሊ እንዳረኣና፣ oh፣ ሕጂ ነዚ እንዳረኣና dog or puppies, puppies, puppy smile, puppy sad እንዳበልና ማለት እዩ። Oh, you see? ከምዚ ጌርና ሕጂ እዚኣ ትሪእዋ ኣለኹም pretend ትገብር ኣላ፣ ተምስል ኣላ ማለት እዩ። እቲ ዝረኣየቶ ትብል ኣላ፣ ነቲ ከልቢ ተብሎ ኣላ ማለት እዩ። ከምዚ ጌርና ነቶም ቆልዑት ንግለጸሎም። ከምዚ ጌርና ነቶም ቆልዑ ሕጂ ነዚ ሕጂ ክንሪኦ ከለና ነቶም ቆልዑ፣ oh፣ this is ሕጂ this is not ጽቡቕ ኣይኮነን። ነቲ ከልቢ ይብሎ ኣሎ፣ oh, this is not nice, not nice. Because ትምህሮም ኢኻ ዘለኻ በዚ ዝረአ ዘሎ ማለት እዩ። ብዙሕ ሕጂ ነዚ ሕጂ ርኢኻ፣ oh, mommy and daddy, mommy and daddy and babies፣ የሕዋት ገለ እንዳበልካ ምሳኻ ሕጂ እቲ ምዕባለ እቲ ናይ social skills ንብሎ ካብዚ ኢኻ፣ ካብ ቲቪ እሱ ክረኽቦ ኣይክእልን እዮም። Social skills ዝበሃል ካብ ቲቪ እስኻ እውን ምስኣቶም ከተብል ኣለካ ማለት እዩ። ምስኣቶም ከተብል ኣለካ ማለት እዩ። So you could say happy, happy puppy ወይ sad ደሎ ዝተፈላለየ ነገር ክትገብር ትኽእል ኢኻ ማለት እዩ። ከምኡውን ኣብዚ እውን እቲ ተኣሽሙ እቲ ዝደለኻዮ ወይ እቲ፣ let's see, where am I? ዝተፈላለየ ንኣብነት monkey jump ገለ ክትብል ትኽእል ኢኻ ማለት እዩ፣ ዝረኣኻዮ ማለት እዩ። እቲ ቆልዓ፣ እቲ ውላድካ እኳ እዩ ዝኽእል ግባእ ትሪኦ ኣለኹም፣ ውላድካ እዩ። እቲ ውላድካ ክፅሕፍ ከለኹ ሓደ ሓደ ግዜ እቲ hard ተኣሽሙ። So እቲ ውላድካ፣ እቲ ቆልዓ ዝበሎ ቃላት ትደግመሉ። ሕጂ ንኣብነት puppy እንድሕር ኢሉ፣ yes, puppy, woof, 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 woof ትብል ማለት እዩ። ከልቢ እንድሕር ኢሉ፣ ball እንድሕር ኢሉ ወይ እንድሕር ተኣሽሙ ኩዕሶ እንድሕር ኢሉ፣ yes, ኩዕሶ። ቀያሕ እንድሕር ኮይና ድያ ዋላ ተኣሽሙ ድያ፣ ብኡ ጌርካ እቲ ዝምድና ምስ ደቅኻ ተብል ማለት እዩ። እቲ ዝምድና ኢኻ ተብሎ ዘለኻ ማለት እዩ። ናይ ምፍላጥ ጥራሕ ዘይኮነ እቲ ዝምድና ኢኻ ተብሎ ዘለኻ ማለት እዩ። ከምኡ እውን እቲ ስምዒቶም፣ ነቲ ስምዒታቶም ዘማዕብል ቃላት ከም ዝበልኮ ተብል ኣለካ፣ ክትጥቀም ኣለካ። እዚ እንታይ ማለት እዩ? ከም ዝበልኩኹም happy face, sad face, excited፣ ዝተፈላለየ ነገራት ማለት እዩ። እዚታት ክንጥብል ኣለና። Again፣ ንባዕልና ካብ ወለዲ ክመፅእ ኣለዎ። እዚ መጀመርያ ትምህርቲ ኣብታ ገዛ እያ። ስለዚ ወለዲ ሓላፍነት ወሲድና፣ again ከም ዝበልኮ ከምዚ ኣብ ዓድና የለን። Naturally ኣብ ደገ እዩ ዝዓቢ ቆልዓ። ኣብ ዓድና ሲ ቆልዓ መዕበዪ ከመይ ጌርካ ተዕቢ ኢልካ ክላስ ውሰድ ኣይትብሎን ኢኻ ነቲ ወላዲ። ስለምንታይ? Naturally እቲ ቆልዓ ኣብ ደገ እዩ ዝዓቢ ካብቶም ካልኦት ቆልዑት እንዳበለ። ኣብዚ ግን ንሕና ኢና ደቅናን ንሕናን ኣብ ገዛና ተዓፂና ኢና ንውዕል ማለት ከምዚ ቤት እንስሳ ተኣሽሙ ቆልዑ የለ ካልእ የለ ገለ ማለት እዩ። ስለዚ እዚ ሓላፍነት ናትኩም እያ። ኣብ ወፃኢ ዘለና ሓላፍነት ናትና እያ። ስለዚ ብዝተኻኣለ happy face, sad face, excited፣ እዚ ግን መጀመርያ ንሕና ክንፈልጦ ኣለና ማለት እዩ። ስለዚ ብጣዕሚ ኣገዳሲ እዩ እዚ እቲ ስምዒታቶም ክገልፁ ዝኽእሉ። እንታይ መስለኩም? ብጣዕሚ ኣገዳሲ እዩ እዚ። ደቅኹም እንድሕር ዕዉታት ክኾኑ ደሊኹሞም፣ ኣብታ ሃገር ተዓብዩሉ ዘለዉ ተማሂሮም እንድሕር ከብሉ ደሊኹሞም፣ እዚ ክንምህሮም ኣለና። ብናይ ዓድና እንድሕር ምሂርናዮም ኣብዚ successful ክኾኑ ይክእሉ እዮም። እቲ ኣብ ናይ ዓድና ድሰርሕ ኣብዚ ክሰርሕ ኣይክእልን እዩ። ስለምንታይ? ናብቶም ፃዓዱ ኢኻ ትሰዶም ዘለኻ ማለት እዩ። ስለዚ እዚ ብጣዕሚ ክንሕግዞም ኣለና ኣብዚ ተኣሽሙ ክብሉ ማለት እዩ። ብዙሓት ቆልዑት እውን ስትራግል ይገብሩ እዮም ሰኣን ምፍላጥ፣ ሰኣን ተኣሽሙ ማለት እዩ። ከምኡ እውን ሓፂር ቃላትን ዝተፈላለዩ ሓረጋትን ክንጥቀም ኣለና ማለት እዩ። ሕጂ sit, eat, drink ማለት ኮፍ በል፣ ስተ፣ ብላዕ፣ ብሓደ ተኣሽሙ፣ ብሓደ ቃላት በቲ ናቶም ደረጃታት ማለት እዩ። ሓደ ከይበልካ ክልተ ሰለስተ ኣይትብልን ኢኻ ማለት እዩ። ኦኬ፣ ታተ፣ ኤቭሪቲንግ ታተ ማለት እዩ። ካልእ እውን ቀሊል ወይ ግልፂ ዝኾነ ሕቶ ክንሓትት ኣለና ማለት እዩ። እዚ ሕጂ ግዜ እዚ በቲ ደረጃ በፂሖሞ ዘለዉ፣ በቲ ዕድሚኦም ከም ዝበልኩ ዋላ ኣውቲዝም ዘለዎም ኮይኖም በቲ ዕድሚኦም ዘይኮነ በቲ ደረጃ ናቶም። That's why ደረጃታት ንምህር ዘለና ማለት እዩ። ናይ ዕድመ ትረኣዩና ደረጃ። That's why so ንኣብነት ሕጂ እንድሕር ጠምያ ኮይና ናይ ጥሜት ምብካይ እንድሕር ይገብሩ ኣለዉ ወይ ዝተፈላለየ፣ ንኣብነት Grace hungry? ሕቶ እዚ፣ Grace hungry? Yes or no ክብሉ እዮም ማለት እዩ። Grace hungry? Yes እንድሕር ክብሉ ክኢሎም ማለት እዩ። እንድሕር ምሂርናዮም እዚታት። ኣው እንድሕር ስሊፒ እንድሕር ይኾኑ ነፅንዖም ስለ ዘለና ማለት እዩ። ደቅኹም ኣፅንዑ፣ ደቅኹም ኣፅንዑ ይብል። ከነፅንዖም ማለት እዩ። Oh, Grace sleepy ወይ Faith sleepy? ክንወፅእ ደሊና እንድሕር ኢሎም ክጎዩ ኩሉ ግዜ ናብ ደገ ጥራሕ። Oh, go out, go out። ሽሙ እንዳበልኩም ማለት እዩ። ሽሙ ተጠቂምኩም Grace hungry? Grace go out? Faith sleepy? ከምዚ እናበልና ማለት እዩ። እዚ ወርድስ እንድሕር ዘይብሎም ንምህሮም ኢና ዘለና። መልሽና ከዓ እቲ ይርኤካ ኣለኹ፣ እቲ ስምዒትካስ ይርድኣልካ ኣለኹ ኢና ንብል ዘለና ማለት እዩ። ኦኬ፣ ይርድኣኩም ኣሎ ዶ? ንምሃር ኣለና ዶ? ይርድኣና ኣሎ ዶ? ንምሃር ኣለና ዶ? Let me know፣ ንገሩኒ። Let's see, let's see, let's see። ንምሃር ኣለና ዶ? ንገሩኒ። ካልእ ከዓኒ፣ ኦኬ፣ so ከምቲ ዝበልክዎ ብኣጋ give me something, thumbs up or something that ይርድኣኩም ኣሎ። Are you getting something? ይርድኣና ኣሎ ዶ? ሕጂ ካልእ ኸ፣ ኦኬ፣ ብኣጋ ሓገዝ ምሕታት ብጣዕሚ ኣገዳሲ እዩ ከምቲ ዝበልክዎ። Yes, thank you, thank you ኤደን። ኣገዳሲ እዩ ከምቲ ዝበልክዎ። ስለምንታይ? ብኣጋ እንድሕር ሓገዝ ጌርናሎም፣ I'm telling you, I'm telling you፣ ክንልውጦም ንኽእል ኢና፣ ክንሰግር ንኽእል ኢና። ክንደይ ዘይሰገርና። ብኣጋ እንድሕር ሓገዝ፣ it doesn't matter ደንጊዮም ድዮም ዘለዉ፣ ብኣጋ እንድሕር ሓገዝ ሓቲትና፣ እንድሕር ንሪኦም ኣለና ነቶም ደቅና ኣበይ ኣለዉ፣ እንታይ እዩ ዘድልዮም እንድሕር ኣቢልና ክሰግሩ ይኽእሉ እዮም። ናትና ከም ኤግዛምፕል ረእዩ ይብለኩም፣ ቀልጢፍና ስለ ዘበልና እዩ። Not because ኢዚ ስለ ዝነበረ ኣይኮነን፣ ኢዚ ስለ ዝነበረ ኣይኮነን ማለት እዩ። ግን እቲ whatever ንድግባኣና ስለ ዝገበርና ኢና ማለት እዩ። ተኣሽሙ እቲ ናትና ኤነርጂን ገለ ናብኡ ስለ ዘበልና እዩ። ስለዚ ፕሊስ ብኣጋ ተኣሽሙ ክነብል ኣለና። So እዚ ኩሉ ዝገለፅክዎ ተኣሽሙ፣ እዚ ኩሉ ዝገለፅክዎ ደረጃታት ምዕባለ እንድሕር ዘይረኣናዮ ኣብዚ ቆልዓ እዚ እንታይ ክንገብር ኣለና? ቀልጢፍና ብኣጋ ሓገዝ ክንሓትት ኣለና። ካብዚ ኩሉ ዝበልክዎ ሲ እቲ ቆልዓ እንታይ እዩ ዘየብል ዘሎ፣ ኣብ ምንታይ እዩ ደንጉዩ ዘሎ ማለት እዩ። ኦኬ፣ እንድሕር ኣየመልክትን ኣሎ ኣብዚ ሕጂ ግዜ እዚ፣ እቲ ቆልዓ እንድሕር ዘየመልክት ኣሎ፣ ኦኬ፣ ብእግሩ እንድሕር ዘይከይድ ኣሎ፣ እቲ መዓልታዊ ንጥፈታት ንጥቀመሎም ድበልናዮ እንድሕር ዘይፈልጦ ኣሎ፣ ማንካ ሂብካዮስ ዋላ ሓንቲ እንድሕር ዘይግበር ኣሎ፣ ቴሌፎን ሂብካዮስ ዋላ ሓንቲ እንድሕር ዘይግበር ኣሎ፣ ከምቲ ናይ ግሬስ ድበልክዎ ሂብካዮ ክንዲ ተብልሲ ተብሎ ነይራ። ካብ ድሕር ዓመት ስጋዕ ዓመት ትገብር ምሽ ፅቡቅ ነይራ ኢለኩም፣ ሽዑ ንድሕሪት ከይዳ እቲ ዝነበራ ትሒዛስ ኩሉ ጥፊኣቶ ማለት እዩ። ትበልዓሉ ዝነበረትን ገለን ተኣሽሙሲ ክትሰርዕ ጀሚራ ማለት እዩ። ዘይነበረ ዜታት ክትሰርዕ ጀሚራ ማለት እዩ ክንዲ ትጥቀመሉ። ኦኬ፣ ካልእ ንኻልእ እንድሕር ዘይተብሉ ተኣሽሙ ኮይኖም፣ እቲ ንሕና ዝገበርናዮ እቲ ንርእዮም ዘለና እንደይቀድሑ እንድሕር ኮይኖም፣ ንኣብነት ኣብዚ ሕጂ ግዜ እዚ ሕጂ እንድሕር ተኣሽሙ ፈይት ሕጂ actually ዓመት ምስ ገበረት ባና ማለት እዩ። ዓመት ምስ ገበረሲ ሳዕሲዕና ንስሕቃ ነርና፣ ትስዕስዕ ነይራ። እኒ ሓበሻ ሳዕስዒት ነብል ኢና ምሽ? ኣብቲ ዓመታት ትስዕስዕ ከምዚ ኢላ ወይ መጻእ ንብላ ነርና ማለት እዩ። ኣብዚ ሕጂ ግዜ እዚ እስኻ ትገብሮ ማለት ትስዕስዕ ዲኻ ዋላ ኤክሰርሳይዝ ዲኻ ትገብር ዋላ እምባሕ ዲኻ ትብሎም እንድሕር ዘይቀድሑ ኣለዉ፣ ከም ባምቡላ ጥራሕ ስቕ ኢሎም ይብሉኻ ኣለዉ ማለት እዩ። ኣብ ናቶም ዓለም ጥራሕ ይኾኑ እንድሕር ኣለዉ ማለት እዩ። ራይት? You should know by now. ግሬስ ሲ ዓመትን 2 ወርሒ፣ ዓመትን 2 ወርሕን ገለሲ ኦረዲ ርእዮ እየ ማለት እዩ። ኣነ ከም ዝበልኩም እዚ እታት ባክግራውንድ ስለ ዝነበረኒ፣ ስለ ዝረኣኽዎም፣ ከምኡ ስራሐይ ስለ ዝነበረ እዩ። ብዙሓት ቆልዑት ከምኡ ስለ ዘብል። ግን ኤኒ ወላዲ ኸ እዚ እንድሕር ኣቢልካዮ ምሂርካዮ ሲ ነቲ ቆልዓ ቀልጢፉ ክረድኦ ይኽእል እዩ። ኤኒ ወላዲ እቲ ፍልጠት እንድሕር ኣለና ማለት እዩ። ራይት? ብዙሕ ሰብ ከይፈለጠ ስጋዕ 5፣ 7፣ 9 ዝገብር ዋላ ደየብል ኣሎ። እዚ እንድሕር ፈሊጥናዮ ግን ዓጢቕካ ኣለኻ ማለት እዩ። ንቆልዓኻ ኣበይ ከም ዝበፅሕ ስለ ፈሊጥካ ዘለኻ ነቲ ዶክተር ክብለኒ እዩ ኣይትፅበን ኢኻ። እስኻ ኢኻ ነቲ ዶክተር ከይድካ ወደይ ኣብዚ ከምዚ እዩ ክበፅሕ ዝግብኦ ኣይበፅሕን ደሎ። ነቲ ወድኻ ጓልካ ባዕልኻ ኢኻ ትቃጠበትሉ ማለት እዩ። ዶክተር is too busy ካልእ ተኣሽሙ ክብል። እስኻ ከይድካ ግን ተማሂርካ፣ education is ተኣሽሙ power, right? ፍልጠት እንታይ እዩ? ሓይሊ እዩ። ፍልጠት ሒዝካ ወደይ ኣብዚ ናብዝን ክበፅሕ እዩ ዝግብኦ ኣይበፅሐን ደሎ ኣሕልፉኒ እንድሕር ኢልካ ሰብ ክሰምዓካ እዩ። ንዓቶም ንክብሉኻ ዋላ ንሳቶም ሓደ ሓደ ግዜ እውን መብዛሕትኡ እንታይ ንኸውን ዋላ ንሶም እንድሕር ኢሎምናስ እንታይ እዮም ከምፁልና ደሊና ንብል። መብዛሕትኡ ሰብ ብኸምኡ እዩ ዘብል ማለት እዩ። ዋላ ብትምህርቲ ኢሎምና። ስለዚ እዚ ሓላፍነት ክትወስድዎ ዘለኹም ኢኹም። ኣገን እቲ ንገብሮ እንድሕር ዘይቀድሑ ኣለዉ፣ እንድሕር ሓደሽቲ ቃላት ዘይብሉ ኣለዉ፣ ዘይምዕብሉ ኣለዉ ወይ ዘየውፅኡ ኣለዉ። ክንዲ ንቕድሚት ዝኸዱ ሲ ከምቲ ናይ ግሬስ ዝበልኮ ንድሕሪት እቲ ዝነበሮም ዋላስ ንድሕሪት ከይዶም ወይ ክምዕብሉ ኣብዚ ሕጂ ግዜ እዚ ሲ ኣትሊስት ሽዱሽተ ቃላት ክብል እዩ ዝግብኦ። ብውሕድ ሽዱሽተ ቃላት ክብል ከለኹ ላይክ ማይ ድዩ ዋላ ባባ ማማ ብግቡእ ክብል ዝግባእ ማለት እዩ። ራይት? ማማ፣ ባባ፣ ኛኛ፣ you know፣ ደገ፣ whatever። እዚታት ማለት እዩ። ኖ፣ የስ፣ ኣትሊስት ብውሕድ ሲ ሽዱሽተ ሲ ብግቡእ ክብል እዩ ዝግባእ ማለት እዩ። መብዛሕትኦም ደቅና ግን ማማ ባባ ከማን ክብሉ ኣይክእሉን እዮም መብዛሕትኦም እቶም ደንጊዮም ዘሎ ማለት እዩ። ስለዚ ኣብዚ ሕጂ ግዜ እውን ወላዲ ገዲፍዎ እንድሕር ስቕ ኢሉ ዘይተበለ ስቕ ኢሉ እንድሕር ኣሎ ኣብዚ ሕጂ ግዜ እዚ ኢና ንብል ኣለና። ወላዲ ገዲፍዎ እንድሕር ከም ባምቡላ ስቕ ኢሉ ኣሎ፣ እቲ ወላዲ ይኺድ ኣይኺድ ስቕ ኢሉ እንድሕር ይሪኦ ኣሎ፣ እቲ ወላዲ እንድሕር ዘይበኪ ኣሎ something is not touch ማለት እዩ። ሬድ ፍላግስ ዝብሎ ኩሉ ግዜ እንድሕር ዘይበኪ ኣሎ ኣይፈላለየን ደሎ ማለት እዩ። ኦራይት? መን እቲ ጓና መን እቲ ወላዲ ተኣሽሙን ኣይፈላለየን ዘሎ ማለት እዩ። እዚታት ክነብል ንኽእል ኢና ማለት እዩ። እዚታት ክንምህሮም እውን ንኽእል ኢና ማለት እዩ። ካልእ እውን እቲ ዝነበሮ ከም ዝበልኮ እቲ ዝነበሮ ምዕባለ ንድሕሪት እንድሕር ኣብላ this one is ዓቢ ነገር። እታ ሒዞማ ዝነበሩ እንድሕር ኣጥፊኦማ that ዓቢ ነገር። ናይ ግሬስ ስኣ ወይ ደመነት እቲ ሒዛቶ ዋላ ዝነበረት ሲ ጠፊኡ። ኣብ ዓይንኻ ትርእየካ ነበረት ጠፊኡ። ትስሕቀካ ነበረት ጠፊኡ። ስማይል ትገብረልካ ዝነበረት ጠፊኡ። እምባሕ ኢልካያ ገለ ማለት እዩ። እቲ ናታ መንፈስ ንብሎ ማለት እዩ፣ their spirit ማለት እዩ። You know፣ እንድሕሪ ቆልዓኻ ተኣሽምቢልካ ግመ ሸፊንዎ። That's when you know something ገለ ነገር እዩ ዘሎ ትብል ማለት እዩ። ከምዚ ግመ እዩ ዝሽፍኖም ማለት እዩ። ስለዚ this is ዓቢ ነገር ማለት እዩ። ከለው ወድኻ ጓልካ ምሳኻ ከላሲ ኣብ ካልእ ዓለም ማለት እዩ። ስለዚ this is ኣሽሙ ካልእ ሰብ ቀልጢፍና ሓገዝ ክንሓትት ኣለና። ኦኬ፣ ሞር ከዓኒ ኦኬ እንታይ ክንገብር ኣለና? ነቲ ምዕባለ ንኽንሕግዝ ሲ እንታይ ክንገብር ኣለና? ኦራይት? ነቲ ንምዕባለ ንምሕጋዝ ክንተኣሽሙ ሲ ብኸመይ ክንብል ኣለና? ኣገን ብዙሕ ኢለ እየ። ከም ወላዲ እዚ 80%፣ 80% ኣባኹም ይብለኩም እየ ኩሉ ግዜ። እዚኣ ከም ፕሮፌሽናል ኮይነ ዝረኣኽዋን ከም ወላዲት ናይ ኣውቲዝም ዘለዋ ቆልዓ ዝረኣኽዋን ማለት እየ። እስኻትኩም ኢኹም ትለፍዕዎ። እቲ መንገዲ ኣነ ተረኣይኹም፣ እቲ መንገዲ ካልእ ፕሮፌሽናል ተረኣየኩም፣ እስኻትኩም እቲ ቆልዓ ተተዓዊቱ እስኻትኩም ኢኹም፣ እቲ ቆልዓ ተቢሉ ከዓኒ እስኻትኩም ኢኹም ማለት እዩ። ኦራይት? ስለዚ ኣብዚ ሕጂ ግዜ እዚ ኣብዚ ኣቢሎማ ዘለዉ ዝኾነ መፃወቲ፣ ዝኾነ መፃወቲ ድዩ ዝኾነ ተኣሽሙ ባዕልኻትኩም ሓቢእኹም ኣብ ትሕቲ ኮቦርታ ድዩ ዋላ ኣብቲ ትሕቲ ጣውላ ድዩ ትሕቲ ሶፋ ድዩ ትሕቲ ተኣሽሙ ሳሎን ድዩ ትሕቲ መተርኣስ ድዩ ቢልኩም ርኸቦ ትብሎ። ኣበይ ኣሎ? Where is it? Where is it? ኣበይ ኣሎ ትብሎ ማለት እዩ። ከይዱ ክብል ኣብዚ ሕጂ ግዜ እዚ ነዚ ክፈልጥ እዩ ዝግብኦ። ራይት? ንባዕልኻ እሳ ተሓቢእኻ ከዓኒ ተሓቢእኻ ማማ ቤላ ባባ በላ ትብሎ ማለት እዩ። ራይት? ማማ ቤላ ባባ ድምፅኻ ሰሚዖም ከም ድመፁኻ፣ ድምፂ ወለዶም ሰሚዖም ኣበይ ከም ዘለኻ ከም ድመፁ ማለት እዩ። ፈትንዎም እዚታት ኣበይ በፂሖም ኣለዉ። ካልእ ከዓኒ ኣብዚ ሕጂ ግዜ እዚ ነቲ ኣእዳው ናቶም ደትሮ ማለት እዩ፣ እቲ motor skills ናቶም። That's what they do, OT ከምኡ እዮም ዝገብሩ ማለት እዩ። ነዚታት ከም ዝበልኮ blocks, shapes ኣሎ ማለት እዩ፣ ዝተፈላለየ ሕብርታት ዘለወን ገለን ማለት እዩ፣ ብኢዶም ድህስስወን ገለን። ኣገን ዓድና እምኒ ክትብል ትኽእል ኢኻ፣ ገለ ናቹራል ኣለና ኣብ ዓድና። ኣብዚስ እምኒ ደሊኻ ከማን ከዓ ክትብል ኣይትኽእልን ኢኻ። Anyway ንእምኒ ከይድካ ኢኻ ትገዝእ ኣብዚ ዓዲ። That's where we are ኢና ዘለና። ስለዚ ኣብዚ ከዓኒ ብሎክስ ገለ ገዚእና፣ ሼፕስ ገለ ገዚእና ማለት እዩ፣ ንቕርበሎም። ንቕርበሎም ጥራሕ ደይኮነ ከዓ ምስኣቶም ንፃወት። ካብዚ ጀሚርና ኸና ቲቪ፣ ካብ ቲቪ እዚ ክረኽብዎ ፍፁም ኣይክእሉን እዮም። እዚ ካብ ቲቪ ዝበሃል ክረኽቦ ኣይክእሉን እዮም። ሼፕስ ሪኢኻ ሰርክል ገለ ቢሉ ኖ፣ ምሳኻትኩም ከብልዎ ኣለዎም ማለት እዩ። ራይት? ምሳና ምስኣቶም ኮይንና ክንብል ኣለና ማለት እዩ፣ እቲ ሼፕን ገለን። ከምኡ እውን ንውሉድና ነቲ ክፍሊ ኣካላቶም ብቀዳማይ ምሽ ከምኡ ኢልና ነና፣ head, shoulder, knees and toes ብፀወታ ዲ ገለ ብፀወታ ተጌርካዮ፣ ብሙዚቃ ተጌርካዮ ዝበለፀ ማለት እዩ። እዚ ከዓ ከም ዝበልክዎ ኣብ ስእሊ ኣሎ ምሽ፣ መፅሓፍቲ ምሽ ኣሎ፣ ሲምፕል ነገር። I'm telling you ገንዘብ ናይ ምህላው ኣይኮነን። ካብ እንዳ ቅርሺ ከድኩም፣ ኣነ መብዛሕትኡ ካብ እንዳ ቅርሺ ከይደ ይገዝኦ ወይ ከዓኒ ሰከንድ ሃንድ ከይደ ዝገዝኦ። I don't ገንዘብ ናይ ደበልካዮ ቆልዓኻ ዝሃብካዮ እዩ ዘብል ማለት እዩ። ሓድሽ ድዮ ተዓሽሙ ድዩ እዚ ንሕና ዘብሎ እዩ እምበር ከድኩም ኣምፅሎም ጌርኩም። ኦኬ እዚ ኣፍንጫ እዩ፣ ናብ ኣፍንጫ ግበር፣ ኣፍንጫ በሎ፣ እግሪ ኣበሎ፣ ኢድ ኣበሎ፣ ከምዚ እንዳበልና ዝሕግዞም ማለት እዩ። ከምዚ ጌርና ንብል ምስኣቶም ኮይንና ማለት እዩ። ራይት? Head, shoulder, knees and toes ንብል ብፀወታን ብደርፍን። ደርፊ ከዓ ስለ ዝብሎም ማለት እዩ፣ ዝስሕቦም ማለት እዩ። ግን ብመፅሓፍ ከዓኒ ፍቕሪ ናይ መፅሓፍ ከዓ ነብለሎም ኣለና ማለት እዩ። ታች ግን ታች ይገብሩ ኣለዉ እዚታት ማለት እዩ። ካልእ ከም ዝበልኩም እቲ ኢማጂኔሽን ንብሎ፣ እቲ ፕሪተንድ ንብሎ፣ እቲ ኩሪያሲቲ ነዚ ክንምግቦ ኣለና ወይ ከነብሎ ኣለና ማለት እዩ። ነቲ እንታይ ዝበሃል ብትግርኛ? I don't know ኢማጂኔሽን እንታይ ይበሃል ብትግርኛ by the way። ኣብ ኣእምሮኦም ላይ ቅርፂ ዝህቦም መፃወቲ ክንቅርበሎም ኣለና ማለት እዩ። ራይት? ንኣብነት ሕጂ ቲ ፓርቲ፣ you know፣ እዚ ንእሽተይ ተኣሽሙ ሕጂ ንግሬሲ ንእሽተይ ከላ ከምኡ ነብል ኣላ፣ ስጋዕ ሕጂ ኣለወን ማለት እዩ። ራይት? ዋላ ካብ እንዳ ቅርሺ ከይድካ ክትገዝኦ ትኽእል ኢኻ። ናቲንግ ናይ ገንዘብ ናይ ፋንሲ ገለ ነገር ኣይኮነን። እዚኣ ኩባያ እዚኣ ካብ እንዳ ቅርሺ ገዚአያ ድያ ካብ ተኣሽሙ ከይዳ ማይ ትገብረላ እያ። ሶ ማይ ገይረ ከምዚ ገይረ ነተን ደቀይ ተኣሽሙ። ካብ ኣልዲ ዲኻ ገዚእካ፣ ወልማርት ዲኻ ገዚእካ፣ እዚ ንዓኻ ተኣሽሙ እዩ፣ ንቆልዕትካ ኣይገድስን እዩ እዚ። ስለዚ ገዚእኻ ክሽነ ዝኾነ ገዚእኻ ዲኻ ሓድሽ፣ it doesn't have to be ሓድሽ። ከድካ ካብ ሰከንድ ሃንድ ክትገዝኦ ትኽእል። ጀስት ሕፀቦ፣ ዲስኢንፌክት ግበሮ ማለት እዩ። ቴሌፎን ገለ ጌርካ ዲኻ ሃለው ትብሎ ወይ ተኣሽሙ ምስኡ ኢኻ ትፃወት። እቲ ግዜኻ ምስኡ ኢኻ ኢንቨስት ትገብሮ ዘለኻ። ምስ ደቅኻ ኢኻ ኢንቨስት ትገብሮ ዘለኻ። ራይት? You're gonna get return፣ ብዙሕ ሪተርን፣ ROI ንብሎ ኣሎ ኣብ ኢንቨስትመንት ማለት እዩ። እዚኢታት እቲ ሪተርን ዘብለካ ብጣዕሚ ፅቡቅ ክኸውን እዩ፣ ብጣዕሚ ተኣሽሙ ማለት እዩ። ስለዚ ምስኣቶም ንዓኣቶም ነቲ ኢማጂኔሽን ስፓርክ ዝገብሮ ነገራት ማለት እዩ። ብሙዚቃ ድዩ ብገለ ድዩ ከምኡ ክነብል ኣለና። ነቲ ቆልዓ እውን ከም ዝበልኩም ውሕስ ዝኾነ ቦታ ፍልይ ክነብለሉ ኣለና ማለት እዩ። እዚ ከዓኒ doesn't matter ዋላ ሓንቲ ገዛ እንድሕር ኣላትና ኣብኣ ንእሽተይ ቦታ፣ ኦኬ በዚኣ እንድሕር ኮንካ እዚኣ ናይ መፃወቲኻ እያ ትብሎ ኣለካ ማለት እዩ። እንድሕር ኣርኢኻዮ ብኣ ከብል ይኽእል እዩ ማለት እዩ። ራይት? በታ ደላትካ ዘይብልካ፣ don't worry about ዘይብልካ፣ እግዚኣብሔር ክበካ እዩ ተኣሽሙ። በታ ዘላትካ ሓንቲ ገዛ ድያ ዘላትካ፣ ደገ ድያ ዘላትካ፣ በታ ዘላትካ ነቲ ቆልዓ ክትሕግዞ ኢልካ። ቆልዓ doesn't እዚ ደይብልና ኣይብልኒ ማለት እዩ። በታ ዘላትካ ጥራሕ ሓግዞ ኣብታ ዘለካ እያ። ሶ ነቲ ቆልዓ ፍልይ ዝበለ ተኣሽሙ ሂብካ ንኩሉ ክድህስሶ። ራይት? ትሕቲ ዓራት እንድሕር ኣላትካ ትሕቲ ዓራት፣ oh treasure, just make it fun፣ መፃወቲ። ኦ ኣብ ትሕቲ ዓራት እንታይ ኣሎ? እንታይ ክንረክብ ንኽእል? ትሬዥር ኣሎ ድዩ? ራይት? እንታይ ኣሎ? ዝተፈላለየ ነገራት ማለት እዩ። ዝተፈላለየ ተኣሽሙ ዝኾነ ጥራሕ ዝኾነ ዝስበርን ደብልን ዝኾነ ኣብ ሽቓቕ ድዩ ገለ ከይሰትልካ ገለ ዝኾነ ፖይዝን ከይህሉ ወይ ዝኾነ ጥርሙዝ ከይስበር ገለ ንዑይታት ጥራሕ ኣልግስ እምበር ትሕቲ ዓራት ዲኻ ጌርካዮ ትሕቲ ተኣሽሙ ቆልዓ እቲ ኢማጂኔሽን ፕሌይ ዝገብሮ እዩ ደብል እምበር ካልእ ዝለኒ ተኣሽሙ ናትና ናይ ዓበይቲ ናይ ቆልዓ ኣይኮነን እዚ። ቆልዑት ዋላ ብድኽነት እንዳሓለፍካ ከለካ ኣብ ኣፍሪቃ ብድኽነት እንዳሓለፍና ከለና it was fun, more fun than ገዛ ዓቢ ኣለካን ገለን። ሽዑ more fun ደቅና ከምኡ እንዳዓበና ንሕና more ሽዑ ፅቡቅ ግዜ ነሕልፍ ነርና። Why? Because እቲ ህዋህው ወይ ተኣሽሙ ስለ ዝነበረ ማለት እዩ። ሕጂ ግን ኣብ ቴክኖሎጂ ኣለዎም፣ ዓቢ ገዛ ድዩ ገለ መለ። But ኣየናት እዩ ነቲ ምዕባለ ዘብል ወይ ነቲ ሕጉስ ህይወት ዘብል ማለት እዩ። እዚ ክንብሎ ኣለና ማለት እዩ፣ ክንፈላልዮ ኣለና ማለት እዩ። ከምኡውን ከም ዝበልኩ ውሉድካ ክደፍኦ ኣብዚ ሕጂ ግዜ እዚ ክደፍኦ ዝኽእልን ክስሕቦ ዝኽእልን ነገራት ክትብሎ ኣለካ ማለት እዩ። ዝኾነ ዋላ ንእሽተይ ጅሮሎ ናይ ቆልዑት ድያ ገለ ነገር ናይ መፃወቲ ብዘይደርኣኹ ምሽ ኣሎ እንድሕር ኣለካ፣ እንድሕር ደይብልካ ከዓ ዝኾነ ክደፍእ ይኽእል እዩ። Don't worry። ከምዚ እንድሕር ኣሎ ናይ ቆልዑት ገለ ካብ እንዳ ተኣሽሙ ክትገዝኦ ትኽእል ኢኻ። ሓድሽን ገለን trust me፣ ኣነ ሓድሽ ኣይገዝእን እየ። By the way people ተኣሽሙ ይብሉ። እቲ ግዜናን ገንዘብናን ኣብቲ ዝጠቅም ነእምሮኦም ዘብል ክነብል ኣለና። ስለዚ ቆልዓ ዝሃብካዮ እዩ ዘብል። ስለዚ ድደፍእዎ ዘብልዎ ድዩ ብኢዶም ዝብልሎ ዝሰርሕሉ ድዩ ንዓቶም ዘማዕብሎም ክንገብረሎም ኣለና ማለት እዩ። ከም ወለዲ ናትና ሓላፍነት እዩ እዚ ማለት እዩ። ኣብዚ እውን ኩዕሶ ክነብህቦም ኣለና። ኩዕሶ ክደፍእዎ ድዮም or ክድርብይዎ ድዮም፣ ከንከራርይዎ ድዮም፣ ክቐልዕዎ ድዮም፣ ንላዕሊ ድዮም ከብልዎ፣ እዚ ኩዕሶ ቀሪብና ምስኣቶም ነብል ማለት እዩ። ኦኬ፣ ምስኣቶም ወዲ ጓል ብዘየገድስ እቲ motor skills ናቶም ስለ ዘብሎም ማለት እዩ፣ ዘበርትዖ ማለት እዩ። እዚ ክንብል ንኽእል ኢና። ናይ እንዳ ቀርሺ ኩዕሶ ድያ ካብ እንዳ ተኣሽሙ ድኻ ኣምፂኻ ብዘየገድስ፣ እዚ fancy ኩዕሶ ድያ ብዘየገድስ፣ right? ብዘየገድስ እዚ ኢታት የብልና እንዶ ገለ ኣብ ዓድና እንታይ ንገብር ነርና? ሰፊና ኢና ንገብር ነርና። So just ዋላ ሰፊኻ ክትገብር ትኽእል ኢኻ ማለት እዩ። ስለዚ just እቲ ግዜኻን እቲ ተኣሽሙ ምስ ደቅና ጥራሕ ነብል፣ እሱ እዩ ዝሕግዝ። ኣይ ካልእ ከም ዝበልኮ ካብ ኩባያ ክሰትዩ ምእንቲ፣ ብማንካ ክበልዑ ምእንቲ ዝተፈላለየ ማንካ ክነብሎም። መብዛሕትኦም ደቅና ሕጂ ዝደንግዮም እዮም ዘለዉ። By the way ይድንግዩ እዮም። ሰምታይ ዓድና ባዕልና ከነብልዖም ንፈቱ ኢና፣ right? መብዛሕትኡ ዝዛረበክን ኣዴታት ዓድና ነብልዖም። My mom ሕጂ ከምኡ ትገብር ነይራ ወይ ከብልዓ እንደ ገለ ደቀይ ንድሕሪት ክተብልለ። No, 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 no። ባዕለን ይብልዓ፣ ባዕለን ተኣሽሙ ይባላሸዉ የብሉ። ስለምንታይ ብዙሕ ኣብዚ መሕፀቢ ከማን ኣለና። ወይ እንድሕር ክባላሸ ደየለ ጥራሕ ነብሶም ግበረሎም ማለት ካብዚ ጥራሕ ነብሶም ዳይፐር ጥራሕ ግበረሎም፣ ይባላሸዉ ብኢዶም ተኣሽሙ የብሉ፣ ከምኡ ይግበር ማለት እዩ። ስለዚ እዚ ክንሕግዞም ንኽእል ኢና ማለት እዩ። ብከምዚ እቲ የእዳዎም ተኣሽሙን ክብል ምእንቲ እቲ motor skills ይፃወቱ፣ ይርስሑ፣ የብሉ። ብጣዕሚ ኣገዳሲ እዩ እዚ ማለት እዩ። ከምኡውን blow bubbles፣ I don't know ባዕልና ዓፍራ ንበል፣ ብጣዕሚ ኣገዳሲ እዩ እዚ። ኣብ ቴራፒ እውን ይገብሩሎም እዮም ድሕሪ ኢኹም። ግሬሲ ኩሉ ግዜ ከምኡ ኢና ንገብረላ ነርና። ካብ ንእሽኣ ኣትሒዛ ኩሉ ግዜ she loves it ከዓኒ ጥርጥርጥር እናበለት እያ ተብሎ ነራ። ሕጂ blow ጌርካ ከምዚ ጌርካ ኡፍ ኢልካ ንዓኣቶም ከም ተርእዮም መጀመርያ ከም ዝግበር ዋላ ብእግሮም ድዮም ዋላ ገለ ማለት እዩ። ሕጂ ከምኡ ገይሮም ከም ደብሉ ትብሎም ኣለኻ ማለት እዩ። እዚ ሕጂ ንኢማጂኔሽን ምሳኻ ከም ዝፃወቱ ይስሕቦም ከዓ ስለ ዝኾነ ከምኡ ክትገብር ትኽእል ኢኻ ማለት እዩ። ነዞም ኣብዚ ዘለዉ ነቶም ደንግዮም ዘለዉ make sure እዚታት ትግበሩሎም ማለት እዩ። Again እዚኣ ኩሉ ግዜ ድደግማ ከዓ please ካብ 2 ዓመት ንታሕቲ እንድሕር ኮይኖም ኣብዚ ሕጂ ግዜ እዚ ቴሌቪዥን ዝበሃል እዚ ቴሌፎን ዝበሃል ኣልግስዎ። ሃይጃክ እዩ ዝገብሮም ዘሎ፣ ናቶም ሓንጎል እዩ ዝወስዶ ዘሎ። እዚኣ please ሓደራ ዝብለኩም ኩሉ ግዜ ናይ ዓድና ተዓባብያ ንሃቦም። እንድሕር ንደቅኻ ትብለሎም ኮንካ ናይ ዓድና ተዓባብያ ነቲ ቴሌቪዥን ድዩ ስማርትፎን ድዩ ገለ ኣልጊስና እንድሕር ግዜኻ ሰውኣሎም። ደገ ውፂኻ ኣጉይዮም፣ ደገ ውፂኻ ኣብቲ ሓመድ ይፃወቱ። ስለዚ please እዚታት ኣልጊስኩም ካብቲ ቲቪ ዓለም ኣልጊስና ኣብ ደገ ናትና ከምቲ ናይ ዓዲ ደበልናዮ yes ድኽነት ነይርናን ገለን but እቲ ናይ ምዕባለን ተኣሽሙን ብኡ ክረኽብዎ ይኽእሉ እዮም። ኣልግስዎ ካብቶም ቴክኖሎጂን ገለን እቲ ዋይፋይን ገለን እውን ንዓቶም ፅቡቅ ኣይኮነን ከም ዝበልክዎ። ኣብ ደገ ይፃወቱ፣ ኣብ ደገ ይፃወቱ፣ ጥራይ እግሮም ይፃወቱ፣ ይዝለሉ። That ፅቡቅ ነገር፣ ብጣዕሚ ፅቡቅ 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 ማዕድናትን ተኣሽሙን ኣሎ ማለት እዩ። ስለዚ please ኣብዚኣ ግዜኹም ንደቅኹም ሰውእሎም እምበር እዚ ቴክኖሎጂ ዶ ኣይፎን ዶ ገለመለ ዶ ኣይጠቕሞምን እዩ። ኣብ ትምህርቲ እውን ክመሃርዎ እዮም። ኣብ ትምህርቲ እውን ይህብዎም እዮም ዘለዉ። By the way ኣብ ገዛ ንህቦም ኣለና፣ ኣብ ትምህርቲ እውን ይህብዎም እዮም ዘለዉ። ስለዚ እቲ ኢማጂኔሽን ከዓ ካበይ ክመፅእ፣ እቲ ግዜ ናይ ምዕባለ ደኣ ካበይ ክመፅእ? ስለዚ እዚኣ ሓደራኹም ዝብለኩም ስጋዕ ክልተ ዝገብሩ ዋላ ንሕና ጌጋ ዝገበርና እዩ ዝነጊረኩም እየ። ናይ ግሬሲ ሲ especially በይና ስለ ዝነበረት ከዓ ገለ ነብላ ነርና ማለት እዩ፣ ንህባ ነርና ኢና። ዳሕራይ ግን ምስ ፈለጥኩ ግን ዋላ ኣነ ብለኩም እየ ዋላ ፕሮፌሽናል ኮይነ ድየ ዋላ ኣብቲ ስራሕ እንዳስራሕኩ ሲ በቲ ናይ ተኣሽሙ እየ ዝኸይድ ነረ፣ በቲ ናይ ኤጀንሲ ደበሉኒ እየ ዝኸይድ ነረ ማለት እዩ። እዚ ከም ዝነበልኩ ማለት እዩ፣ right? But ኣባይ ምስ በፅሐ ግን ኣብ ጓለይ ምስ በፅሐ ግን Wait a minute፣ እንታይ እዩ ዘብል ዘሎ? እንታይ እዩ እዛ ቆልዓ ዘብል ዘሎ? ኩሉ ነገር ካብኡ ዝሰንበድና ኢለኩም እየ። ካብኡ ቴሌቪዥን ዘበልናዮ ኒውስ ኣይንርኢ፣ ኒውስ ፒፕል ኢና ነርና። ኒውስ ኩሉ ግዜ ኒውስ፣ ዓዲ እንግሊዝ ዘለኹም ማች ኦፍ ዘ ደይ ናይ ሙለ፣ እዚታት ኩሉ ህይወት ገዲፍና ኢና ኣብዚ ተኣሽሙ ኣቲና ዘለና ማለት እዩ። ክንደይ ዓመታት ኮይኑ ኣሎ ሕጂ ማለት እዩ። ስለዚ it's a lifestyle፣ ህይወት ናትካ እዩ ዝቕየር፣ እዚ መንገዲ ህይወትካ እዩ ዝቕየር። እዚ እንድሕር ነቶም ደቅኹም ደጊኹም ዘለዉ፣ ኦ፣ እሳቶም ምስ ሓወዮ ከነብል ኢና እንድሕር ትብሉ ኣለኹም፣ እቲ ህይወት ከምኡ ኣይኮነን። እቲ ህይወት ናትኩም፣ by the way፣ ናብ ጽቡቕ ነገር እዩ ዘመርሓካ፣ ሕማቕ ኣይኮነን። ስለምንታይ? ነቲ ቆልዓ ክትሕግዝ ኢልካ ንባዕልኻ ኢኻ ትሕግዝ። ኩልኻ ኣብ ካልእ ሕማቕ መንገዲ ከም ዝጸናሕካ ዘርእየካ እዩ ማለት እዩ። ቴክኖሎጂን ገለን ተኣሽሙን ገለን ናብቲ ናትና ናይ ህይወት ናይ ዓድና፣ ናብቲ ናይ ናትና ሶሳይቲ ደብል እዩ ማለት እዩ፣ right? ሓደ ቆልዓ እንድሕር ተተንኪፉ፣ እቲ ኩሉ ሰብ እዩ ዝትንከፍ ማለት እዩ። So ነዚ ክትብሉ ትኽእሉ ኢኹም ማለት እዩ። Alright, so እንድሕር እንታይ ክንገብር ኣለና? እንድሕር ተኣሽሙ ኮይንና ኸ፣ እንድሕር እዚኢታት ርኢናዮ ኸ እንታይ ክንገብር ኣለና? ከምዛ ግዜ ዝብለኩም ኣይንጸበ። ፕሊዝ፣ ሓደራ ኣይንጸበ። ሰብኣይ ኣይረኣዮን ዶ? ሰበይተይ ኣይትርእዮን ኣይርድኣዮን እዩ ዘሎ ዶ? ዓባየይ ዶ? ኣደይ ዶ? ጎረቤተይ ዶ? ከምዚኢታት ፕሊዝ፣ ሓደራ፣ ሓደ ሰብ ነዚ ቆልዓ ሓደራ ይብለኩም ኣለኹ። ሓደ ሰብ እንድሕር ስኽፍክፍ ይብሎ ኣሎ፣ እቲ ቆልዓስ ገለ ደንጉዩ ኣሎ። ኣብዚ ክብል ሓደ ሰብ ኣብዚ ዝረኣዩ ማለት እዩ። ኣብዚ እንድሕር ትርእይዎ ኣለኹም፣ ቆልዓ እንድሕር ትፈልጡ ኾንኩም፣ ናይ ጎረቤትኩም ድዩ፣ ናይ ኣሕዋትኩም ድዩ፣ ናይ ተኣሽሙ ድዩ፣ ሓላፍነት ክትወስዱ ኣለኩም። እግዚኣብሔር፣ there's a reason why እግዚኣብሔር ነዚ የርእየኩም ኣሎ። That's the thing ደይ ንፈልጥ ኩሉ ግዜ። እዚ እንድሕር ትርእይዎ ኣለኹም፣ there's a reason why ትርእይዎ ኣለኹም። እንድሕር ብዙሕ ንሓበሻ ኣነ ዘብል፣ እቲ ኢንፎርሜሽን እንድሕር ርኢኹሞ ከዓኒ፣ ስቕ ኢልኩም እንድሕር ኣለኹም፣ ስቕ ምባል ደይ ምርኣይ ከማን ምሓሸኩም። This is ኣብ ድራማ ተኣሽሙ ምዃን እዩ ማለት እዩ። ግዜኹም ኣጥፊእኹም እንድሕር ሰዓት ዝኸውን ፍርቂ ሰዓት ነዚ ርኢኹሞ ሲ፣ ሓደ ነገር እንድሕር ኣቢልኩም ክትሕግዝሉ ክትክእሉ ኣለኩም። ኣብ ህይወት ናይ ሓደ ሰብ ክትሕግዝሉ ክትብል ኣለኩም። እንድሕር ዘይበልኩም ኢንፎርሜሽን ጃንኪ ኮይና ኢና ንተርፍ ዘለና ማለት እዩ። ኣብዚ ሒዝናዮ ኢና ንመውት ማለት እዩ። ስለዚ እዚ ኣረኣእያና ኣተሓሳስባና ክቕየር ኣለዎ መንገዲ ማለት እዩ። ስለዚ ንዝኾነ ቆልዓ እንድሕር ርኢኹም ኣለኹም፣ ደንጉዮም እንድሕር ኣለዉ፣ ኦኬ፣ listen፣ ከምዚ ሰሚዐ ነይረ፣ ኣብዚ ከምዚ ክኾኑ እዩ ዝግብኦም። ወይ ከዓኒ፣ ሄይ፣ እዚኣስ ከምዚኣ ሰሚዐ፣ እዚኣ ረእያ፣ ረእያ እስከ እዚኣ። ብዙሕ ሰብ እዩ ብኸምኡ ድሕገዝ። ብዙሕ ሰብ እዩ። ስለምንታይ ኣይፈለጥናዮን? ኢማጂን እዚኢታት እንድሕር ዘይፈለጥናዮ ነርና፣ ካልኦት እውን ዘይፈለጥዎ ብዙሓት ኣለዉ። እቲ ተዓባብያና ስፐሽሊ ዝተፈላለየ ስለ ዝኾነ ማለት እዩ። ፕሊዝ ኣይትጸበዩ። ንውላድካ ካብ ኩሉ ሰብ ንላዕሊ፣ ካብ ዶክተር፣ ካብ ኤኒ ኤክስፐርት፣ ካብ ዝኾነ ምሁር ድዩ ዋላ ገለ ኢልና ነብሎም፣ እስኻትኩም ኢኹም ትፈልጥዎም። ስፐሽሊ እታ ወላዲት ኣደ ማለት እዩ። እቲ ኮኔክሽን ምስታ ኣደ ስለ ዘሎ ማለት እዩ። እታ ኣደ እንድሕር እቲ ናታ ኢንስቲንክት እንድሕር ትፈልጦ ኣላ፣ እታ ኣደ ክትስማዕ ኣለዋ ኣብዚ ማለት እዩ እየ ዝብል። እታ ኣደ ኢንስቲንክትሊ ምስቲ ቆልዓ ስለ ኩሉ ግዜ ኮኔክት ዝኾነት፣ እንድሕር ሕርኽርኽ ይብለኪ ኣሎ፣ ውላደይሲ ካብቶም ካልኦት እንታይ እዩ ዝኸውን ዘሎ እንድሕር ኢልኪ፣ ፕሊዝ ቀልጢፍኪ ሓገዝ ሕተቲ። That's what I did. That's what I did. ሰብኣየይ፣ በዓል ቤተይ ተኣሽሙ ከመይ ተሰሚዕዎ ኣሎ፣ ኣደይ ከመይ ኢላሃኒ ዶ፣ ሓፍተይ፣ that's ካልእ ነገር እዩ። ነቲ ቆልዓ ንምድሓን እዩ እቲ መጀመርያ ክኸውን ዘለዎ። ጽባሕ ንግሆ በዓል ቤትኪ ድዩ፣ በዓል ቤቲ ቤትካ ድያ፣ ተኣሽሙ ድዩ፣ እሳቶም ዘይረኣይዎ እንድሕር ትርኢ ኣለኻ፣ you have to go ኣብዚ ነቲ ቆልዓ ኢልካ ማለት እዩ። ህይወት ናይቲ ቆልዓ ስለ ዝኸውን ዘሎ ማለት እዩ። Right? ጽባሕ ንግሆ ዋላ እቲ ዝጸረፈካ፣ ዋላ እቲ ዘናሸወካ ሰብ ተመሊሱ፣ ዋው፣ እንኳዕ ኣበልክዮ፣ እንኳዕ ነቲ ቆልዓ ክተድሕን ኢልኪ ከምዚ ኣበልኪ፣ እንኳዕ ኣይሰማዕኻኒ ንዓይ፣ እንኳዕ ኣይሰማዕኻኒ ንዓይ ክብለካ እዩ። ስለዚ እዚ ከም ሶሳይቲ ክንትስኣሉ ዘለና እዩ ማለት እዩ። ሓደ ቆልዓ፣ ሓደ ሰብ እንድሕር ስክፍታ ኣለዎ፣ ጎረቤት ድዩ ዋላ ኣብ ቸርች ትኸድዎ ድዩ ተኣሽሙ፣ ዋ፣ እዚ ቆልዓኹምሲ ተኣሽሙ እንድሕር ኢሉ፣ ፕሊዝ ከም ሕማቕ ኣይትውሰድዎ። This person is a blessing to you ይብለኩም ኣለኹ። This person is a blessing to you. ንምንታይ? ብዙሓት ሰባት ኣይ ዊሽ እዚ ፈሊጠ ነይረ፣ ኣይ ዊሽ ሓደ ሰብ ነይሩ ኢልኒ ነይሩ ይብሉ እዮም ብዙሓት ደቂ 7፣ ደቂ 8፣ ደቂ 5 ማለት እዩ፣ ሕጂ ዝፈልጡ ዘለዉ ድመፁኒ። ንምንታይ? ዋላ ሓደ ሓደ ግዜ እንዳበልካዮ ከለኻ ድናየል ኣሎ። ስለዚ ካልእ ሰብ እንድሕር ኢልካ ከዓኒ፣ ዋ፣ ዋላ ካልእ ሰብ ከ ይሪኦ ኣሎ እዚ። እታ ቀንዲ ደላ ከዓ ሓገዝ ኣሎ፣ ሓገዝ ኣሎ። ኦኬ፣ ተስፋ ኣሎ። ኩሉ ግዜ ተስፋ ኣሎ፣ ሓገዝ ኣሎ። ቀልጢፍካ እንድሕር ኣቢልካ ነቲ ሰብ እግዚኣብሔር ከዓ ነቲ ዝሰርሕ እዩ ደብሎ ማለት። ስቕ ኢልካ እግዚኣብሔር ክገብሮ ኢልካ ስቕ ኢልካ ነገራት ኣይከውን እዩ። I'm sorry። ኣሚንካ ንእግዚኣብሔር ክገብሮ ኢልካ እግዚኣብሔር ዝገበርካ እዩ ዝሰልጠካ። ስለዚ እዚ ብዙሕ ሰብ ጸበል ዶ ገለመለታት ገለመለታት እያ ንጸበል ንኣመን ኢና፣ እግዚኣብሔር ዘምጽኦ ኩሉ ነገር ጽቡቕ እኳ ናይ እግዚኣብሔር እዩ። ስለዚ ፕሊስ ኣብዚኣ ዝብለኩም እንድሕር ስክፍታ ኣለኩም ነቲ ዶክተር ከድኩም ንገርዎ። እዚታት ፈሊጥኩም እንድሕር ከድኩም ከዓኒ ዶክተር ንዓይ ምሽልኒ ጽንሒ ድሓን ኢልኒ። ኖ ኣይጸንሕነ፣ የቐነለይ ኢለ ኣይጸንሕነ ኢለ ከይደ ነቲኦም early intervention Missouri First Step ዝበሃል ኣለዉ። ባዕለይ ከም ዝበልኩ ኣብኡ ስለ ዝሰርሕ ነበርኩ እዚኣ ሓጊዛትኒ ማለት እያ። ምስ ካልኦት ንካልኦት ስለ ድሕግዝ ነበርኩ ማለት እዩ። ፋክስ ገይረ፣ ናይ ስራሐይ ፋክስ ገይረ፣ ከምዚኣ ከምዚኣ ኢለ ነቶም ደካትር ኣቢለዮም ባዕለይ። እቲ ዶክተር እውን ሳይን ገይርዋ። ይዝክሮ ድዩ ዘከሮን ካባና ይፈልጥ፣ all I know is ዝመፁ ኣቢሉ ብኸምኡ ኢና ኣቲና ማለት እዩ። እስኻ እንድሕር ፈሊጥካ ነቲ ዶክተር እንድሕር ነጊርካዮ፣ ወደይ ጓለይ ኣብዚ ከምዚ ክበፅሕ ዝግብኦ ኣይበፅሐን ደሎ፣ ኣሕልፈኒ እንድሕር ኢልካዮ ደው ኢኻ ኣቢልካዮ ዘለኻ። He can't say nothing to ዶክተር ማለት እዩ። ንምንታይ ፈሊጥካ ወድኻ ኣበይ ከም ደሎ ፈሊጥካ ኣለኻ። ልዕሊ ኩሉ ሰብ እስኻ ኢኻ እቲ ዶክተር፣ ካብ ዶክተር ንላዕሊ ካብ ዝኾነ እስኻ ኢኻ ነቲ ወላድካ ክትፈልጦ ትኽእል። ስለዚ ፕሊስ ኣብዚኣ ፍልጠት እንድሕር ኣለካ ኮንፊደንት ኮንካ ክትከይድ ትኽእል ኢኻ። እቲ ዘድልየካ እንታይ እሹ ማለት እዩ። ብዙሕ ሰብ ድሕጎሰሉ ኣብዚ ሕጂ ግዜ እዚ ብዙሓት ሰባት ኣብ ከምኡ ኢና በፂሕና ዘለና። እቲ ዶክተር እንታይ ኣሽሙ፣ ስፔሻሊ ኣብ ዩሮፕ ዘለኹም ዓመት ትፅበዩ፣ 2 ዓመት ትፅበዩ፣ ሓንጎል ኣይፅበን እዩ። ኩሉ ግዜ ድብላ ቆልዓ ብንእሱ ቆርበት ብርሑሱ፣ ነዚኣ ናይ ሓበሻ ድፈትዋ፣ እዚኣ ድፈትዋ። እታ early intervention ቀልጢፉ ከሎ እንድሕር ኢልካዮ፣ I'm telling you፣ ብዙሕ ተኣሽሙ ክትርኢ ትኽእል ኢኻ። ብዙሕ ለውጢ ክትርኢ ትኽእል ኢኻ። ብዙሕ ለውጢ ክትርኢ ትኽእል ኢኻ። ስለዚ ፕሊስ ነቲ ዶክተር ኣሕልፈኒ በልዎ። ኣብቲ ዘለኹሞ ቦታታት ከዓኒ early intervention ስለ ዘሎ፣ I don't know ሽማት እንታይ እዩ ዝበሃል፣ ግን ኣሎ። ስለዚ ንዓቶም እውን ደዊልኩም ዲኹም ኣቢልኩም ክትሓትዎም ትኽእሉ። ግዜና ምንታይ ነጥፍኦ ኣለና? Come on now። ግዜና ምንታይ ነጥፍኦ ኣለና? ስለምንታይ ኢንቨስት ዘይንገብር ነቶም ደቅና? ስለምንታይ ንሰብ ሓገዝ ዘይንሓትት? ደቀይ ከምዚ ኢሎም ኣለዉ እምበር፣ don't tell me ግዜ የብለይን። If I say ግዜ የብለይን፣ trust me፣ ግዜ ኩሉ ብፕላን ዝኸደ ግዜ እዩ። ኣብ ፌስቡክ ተቢልና እንዳወዓልና፣ ተፀጢሕና እንዳወዓልና፣ don't tell me ግዜ የብልናን። እቲ ኢንተንሽን ኣበይ እዩ ዘሎ? እቲ ፕራዮሪቲ ኣበይ ዘሎ? ኣብ ደቅና እዚ ዘሎ፣ ኣብ ገዛና ድዩ ዘሎ? እንታይ ኣሽሙ ኮለል ክንብል ኢና፣ ኣብ ድራማ ተኣሊኽና ኢና ኮለል ንብል ዘለና። ስለዚ ኣብዚ እቲ ናትና ኣካይዳና ኣቢልና ነቶም ደቅና early intervention ቀልጢፍና ብኣጋ ሓገዝ ከም ደብሎ ክንገብር ኣለና ማለት እዩ። ካባና ንላዕሊ ካልእ ክገብር ኣይክእልን እዩ። እቲ ወላዲ እንድሕር ዘይገበርካ ከም ወላዲ ሲ ካልእ ሰብ ክገብረለይ ኢልካ ኣይተብል ማለት እዩ። ኣብ ትምህርቲ ይህብዎም ኣለኹ ኢልኩም ኣይተቕሰኑ። ስለምንታይ 80 ሚእታዊት ካባኻትኩም እያ። እዚኣ ካብ ብፕሮፌሽናል ዝረኣኽዋ ማለት እያ። ወይ ቅድሚ ግሬሲ ነበረ እዩ እዚ። ኣባና ምስ ወረደ እውን በቲ ናትና ተመክሮ ዝረኣናዮ ማለት እዩ። እንታይ እዩ ኣብዚ ብፅሒና ዘሎ፣ እንታይ ጌርና፣ እንታይ ተኣሽሙ ዝረኣኽዎ ማለት እዩ። ስለዚ እቲ ናትና ኢንተንሽን ወይ ተኣሽሙ መጀመርያ በቲ ወላዲ እዩ ዝጅመር። I'm telling you፣ በቲ ወላዲ መጀመርያ እቲ ህይወት ናትካ ናብ ቁኑዕ ግበሮ። ስለምንታይ ናብኡ እንድሕር ጌርካዮ ናብቲ መንገዲ ሕውየት ወይ ነቲ ቆልዓ ደቢልካ ተብል ኣለኻ። ስለዚ ብዙሓት ሰባት ይሪኦ ኣለኹ ማለት እየ። እዚ ብዙሕ ድሪኦ እየ። ስለዚ ግዜና ኣብ ምንታይ ኢና ኢንቨስት ንገብሮ ዘለና? እቲ ROI ንብሎ ወይ ከዓ እቲ ሪተርን ንብሎ ከዓኒ ኣብኡ ኢና ንሪኦ ማለት እዩ። ስለዚ thank you ዝበልኩምኒ። I don't know ክንደይ ጌርና ኣለና። I hope you shared። ሳፖርት ግበርኒ ሼር ብምግባር። ንምንታይ ሼር እንድሕር ጌርናዮ ኢና ኩሉ ሰብ ዝበፅሕ ማለት እዩ። እቲ ኢንፎርሜሽን እንድሕር በፂሑ እዩ ሰብ ደብሎ ዘሎ። ከምቲ ንስኻትኩም መፂና ኣብዚ ንምሃር ዘለና ካልእ እውን ክመሃር ምእንቲ ካብኡ ንኻልእ ቆልዓ እውን ንደቅና ጥራሕ ዘይኮነ፣ ኣብሽ ንጓለይ ጥራሕ ኢለ ስቕተት ትብል ነበርኩ፣ እዚ ኩሉ ኢንፎርሜሽን ኣይመበለን ነይሩ። ንጓለይ ጥራሕ ኢለ ስቕተት ትብል ነይረ፣ እዚ ኩሉ ኢንፎርሜሽን ናብቲ ዝበፅሕ ዘሎ ኣይምበፅሐን ነይሩ ማለት እዩ። ስቕ ኢለ መበልኩም። It's not easy, by the way፣ ከም ዝበልኩም። One day you will know እቲ ናትና ስትራግልስ ንሓልፎ ዘለና እንዳሓለፍናዮን one day ክትፈልጥዎ ኢኹም መፅሓፍ ምስ ኣበለ ማለት እዩ። ቢካዝ ታሪኽ እዩ። መጀመርያ ከዓ ስለ ተኣሽሙ ዘበልና ታሪኽ እዩ ማለት እዩ። ክንደይ ትሓልፍን ገለን ግን እግዚኣብሔር ዝገበረልካ እንድሕር ኣቢልካ፣ በቲ እግዚኣብሔር ዘበለልካ እንድሕር ከድካ፣ ብኡ ንክንደይ እግዚኣብሔር ከዓ ብኸመይ ይገብር እንድሕር ኣቢልካዮ፣ ብኡ ብእግዚኣብሔር ዝሓፍር የለን ማለት እዩ። እምበር እዚ ስፔሻሊ ንዓና ማለት እዩ፣ ስፔሻሊ ንዓይ ኣብዚ ብምዕባየይን ገለን it's not easy ኣይኮነን። by the grace of God እዚ ተምሰልናዮ ብዙሕ ተኣሽሙ እዩ ዘብል ማለት እዩ። ብዙሕ ተኣሽሙ ኢኻ ትኸይድ ማለት እዩ፣ right? ብዙሕ መንገድታት ኢኻ ትኸይድ ማለት እዩ። But እግዚኣብሔር እንታይ እዩ ዝብል ኩሉ ግዜ? ኣብ መወዳእታ ንፅቡቕኩም ክገብሮ እየ ዝብል። ንዑ ርኢና ኢና ኩሉ ግዜ ነብል ማለት እዩ፣ right? ነቲ እግዚኣብሔር ዝገበረልና፣ ነቲ እግዚኣብሔር ዝገበረልና ስለ ንኣምን ኢና ማለት እዩ። Anyway, thank you everybody. Happy Friday. ስጋዕ ሕጂ ተቢልኩም ዝረኣኹምኒ፣ እዚ ኩሉ ሓበሬታት ብትግርኛ ኣብ ኣድሓነት.com ኣለኩም። ዝኾነ ነገራት ቪድዮታት እውን ናብ ዩቱብ ክትርእዩ ትኽእሉ ኢኹም። ናይ ቅድሚ ሕጂ ዝገበርናዮ ማለት እዩ። መብዛሕትኡ ሰብ ዝመፀኒ፣ by the way፣ ኣብዚ ሕጂ ግዜ እዚ ቪድዮታት ርእዩ ተኸታቲሉ ክንደይ ሓገዝ ካብኡ already ገይሩ ብዙሕ ለውጢ ዝረኣየን more consultation ደልዩ እዩ ዝመፀኒ መብዛሕትኡ ግዜ ኣብዚ ሕጂ ግዜ እዚ ማለት እዩ። ፌስቡክ ግሩፓት እውን ኣሎ፣ Our Family Life with Autism ኣሎ። We have ብጣዕሚ ንፉዓት ፋሚሊታት ኣለዉ ደብሉ ማለት እዩ። ከማ ኩልና ብተኣሽሙ ንኸዶ ማለት እዩ። I try to be active ኣብኡ ብዙሕ፣ like I said፣ ኩሉ ግዜ እንታይ ብለኩም ክነተባብዕ ንኽእል ኣለና፣ ክንተባባዕ ኣለና። ስለምንታይ ንሓደ ሰብ hard ክሰርሕ ከሎ ሲ ክትተባብዖ ክትክእል ኣለካ። Right? ኣነ ይኣምን ሰብ ሓገዝ ዘይሓተተ ክትሕግዞ ኣይትኽእልን። ዋላ ከም ዝበልኮ ሙሉእ ዕድሜኻ ኣቢልካ እቲ ሰብ ኣብቲ ናይ ሓገዝ ተኣሽሙ እንተኮይኑ ግን you can help him ማለት እዩ። ስለዚ ብኸምኡ እየ ዝኣምን። So everybody ይኡ ዘለኹም፣ I encourage you to share ናትኩም ተኣሽሙ። ስለምንታይ ኩሉ ሰብ ከበርክት ይኽእል እዩ ማለት እዩ። እንድሕር ኣበትኪርካ ኢኻ እግዚኣብሔር more ፀጋ ዝህበካ ማለት እዩ። ስለዚ ብውልቂ ክትረኽቡኒ እንድሕር ደሊኹም ከዓኒ ኣብ ኣድሓነት.com ቆፀራ ክትሕዙ ትኽእሉ ኢኹም። እቲ ግዜ ምስ ኣኸለ ክረኽበኩም ይኽእል እየ። ኣብ ቴሌግራም ኣለና፣ ኣብ ፌስቡክ እውን ኣሎ። ቴሌግራም በብዓዲ ጌርና ኣለና። By the way፣ ቴሌግራም ዘለኹም ኣቲኹም እንድሕር ኣለኹም፣ ፅባሕ ሰዓት 10 ከምዚ ሓደ ሎማዓንቲ ዝኣተኽዎ we're gonna have ኩልና meeting ኣለና ማለት እዩ። እንድሕር ኣቲኹም ኣለኹም፣ I will send you ኩልኹም ክንዛረብ ብዛዕባ እቲ ተኣሽሙ ንገብሮ ዘለና፣ ብዛዕባ እቲ ናይ ቀዳም ዘበልናዮ፣ no፣ መዓስ ነይሩ? Wednesday ኣኼባ ዝገበርናዮ። We made history. We made history. That's what we're doing. We're making history. መጀመርያ ስለ ዝኾነ ኩሉ ነገር we're making history. History ኢና ንፅሕፍ ዘለና። We don't እቲ ኣብ ዋጭ ዋጭን ገለ ንዑ እንዳበልና we make history ማለት እዩ። እቶም ኣብኡ ዝነበርኩም፣ you were part of that history ማለት እዩ። ኣብቲ መፅሓፍ ዝፀሓፍ ዘሎ ናይ history ኣብኡ ኣለኹም። Anyway፣ ቀዳም ክንዛረበሉ ኢና more። እቶም ኣብ ቴሌግራም ዘለኹም ኩልኹም፣ ዝኾነ ሕቶታት ዘለኩም ሒዝኩም ክተብሉ ይላበወኩም ማለት እዩ። Everybody, thank you very much. ኩልኹም እቶም donate ዝገበርኩም ናብቲ ተኣሽሙ፣ ላይት ይኸይድ ኣሎ ቻርጅ። Anyway, thank you everybody. ብሩኽ ቀዳመ ሰንበት። Enjoy your time with your family. Invest your time with your ቆልዓ። That's the only thing you can ROI ናትኩም ላዕሊ ክኸይድ ትኽእል። ኣብ ቴክኖሎጂ ኮለልን እዚኣቶም ከምዚ ገለን ወላ ሓንቲ ኣየብለካን እዩ ማለት እዩ። Alright፣ ወላ ሓንቲ ኣየብለካን እዩ። ኣብ ደቅኹም ድሕር ጌርኩሞ ግን ዝዘራእኻዮ ኢኻ ትዓፅድ። እዚኣ I can tell you that. Think about ከም ጀርዲን፣ ጀርዲን ኣለና። እታ ዝዘራእናያ ኢና ንዓፅድ። ካልእ expect ኣይንገብርና። ቆልዓ ከዓ ከምኣ እያ። እንድሕር ኣዕቢኻዮ ተኣሽሙ ጌርካ እታ ደርኣኻዮ እታ ደበልካዮ ኢኻ ትርኢ ማለት እዩ። ስለዚ እዚኣ ይብለኩም እየ፣ ግዜኹም ኣብ ምንታይ ኢኹም invest ትገብሩ ዘለኹም? ኣብ ደቅኹም ዲኹም? ግዜኹም ኣብ ምንታይ? ኣብ ገዛኹም ዲኹም? ኣብ ሓዳርኩም ዲኹም? እዚ ኩሉ intentional እዩ ማለት እዩ። This is ንኩሉ ሰብ ድላበዎ ማለት እዩ። ስለዚ ግዜና ብ intention ነብሎ። ስቕ ኢልና ዓመት እንድሕር ጌርካ ሲ ኣብ ዓመት ሲ እንታይ ኣብ ደቅኻ እንታይ ዕቤት ርኢኻ? ኣብ ገዛኻ እንታይ ዕቤት ርኢኻ? ኣብ ኮሚኒቲኻ እንታይ ዕቤት ርኢኻ? We have to think። ከምዚ ስቕ ኢልና ጥራሕ exist ኣይንኹን። ብድራማን ብገለን ዝተባህለ ዶ ዝተበለ ዶ ዝተበለ ዶ ዝተበለ ዶ፣ my God፣ ኣብ ዓመት ከዓ ድራማ ኮንካ ትብል ማለት እዩ። We have to know ኣብ ደቅና ናብ ተኣሽሙነ እንታይ ዕቤት ርኢና፣ ብ intention ክኸይድ ኣለና። ስለዚ that's ንኩልኩም ዝላበወኩም ማለት እዩ። I hope, and please, what is it, subscribe and comment and ኣብቲ ተኣሽሙ በሉ ማለት እዩ። ኣብቲ ኣትየዮ ዘለኹ ተኣሽሙ follow ግበሩ and please share. I think ዕሪና ኣለና። ብቀዳማይ ሓደ ሓውና ንሙሉእ ዓርኩ፣ I don't know your name, but share ክገብሮ ይከኣልኩን ብዙሓት ከምኡ ኢሎም ንገለ ኢልካ ነርካ። Let him know እንድሕር፣ I think ሕጂ ዕርዮ ኣለኹ, but please share. And thank you. Comment, like, subscribe፣ ሞራል ሃቡና። እዚ ንገብሮ ዘለና it's not easy ኣይኮነን። ከም ዝበልክዎ one day you will know እቲ ዘሕልፎ ዘለና። By the grace of God you will know ናትና testimony, you will know. what it takes ነዚ ነብሎ ዘለና። And you're part of that history. Let me tell you, you're part of that history. This is a history in the making and you are part of it ማለት እዩ። I thank you ኩልኻትኩም። ብሩኽ ቀዳመ ሰንበት ንኩልና። And please share, because sharing is caring. That's how I know you're supporting me. All right, blessing. Bye bye. ሎማዓንቲ ተኣሽሙ ስለ ዘለኒ፣ ተኣሽሙ ኣለኒ፣ ደንጌ actually ዘለኹ። Oops. ሓራይ፣ ቻው ብሩኻት። Bye bye.